ካብቶም ኣብ ከቢድ ብረት ዓብዮም ምልከት ዘጥረዩ። ገለ ሳዕቤን ክህሉ ስለ ዝኽእል ይብለኒ ንሱ። እታ ቦምባ ኣነ እየ ዘእትዋ። መስዋእቲ ኮይነ ኣነ እየ ዝስዋዕ ይብለኒ። ከማ እንዳበልና ከለና ወዲ ግደይ ንባዕሉ ኣብራኹ ተሓምሺሹ ክልተ ሰባት ብየማን ብጸጋምን እንዳጎተትዎ ይመጽእ። እወ፣ ኣናቕላ ትምህርቲ እኳ ኣነ ወዲ ቀሺ እየ። ንሱ ንዓይ ክከላኸል ከይስዋዕ፣ ንሱ ተወጊኡ። ሕጂ ምናልባት ኣብ ኣልጀብራ ኣሎ፣ ፓይታጎረስ ቴሮም ዝበሃል ነገር ኣሎ። ኣጃሳንት፣ ኦፖዚት፣ ስላይድ እንዳበልካ ናይ ሶቭየት ሕብረት 82 እዩ። 82 ምስ ተሰርሐ 81 ይሰርሕ። ተረዳእኒ። 120 ምስ ተሰርሐ ሶቭየት ምስ ሰርሐቶ። ሳን ጆርጆ ካብ ተወዳዳሪት ቤት ትምህርቲ ጀነራል ተሪፈ ኢሉ። ጀነራል ተሪፈ ኢሉ። ክሕለቕ እንዲ ገመድ ሒዙ እንዲ ዝጎይ ዘሎ። ማዕረ ከምኡ እዩ ነይሩ። ሳን ጆርጆ መነ መን ይመሃራ ነይሩ መሲልኳ። ካብ ቅናፍና ይመጽእ። ካብ መራጉዝ፣ ብምሉእ መራጉዝ። እዚ ናትና ናይ ዓዲ ኳላ ማጫዕዳ ብምሉእ ይመጽእ። ትጉሃት እዮም። ናይ ብሓቂ ናይ ቀደም ወለዲ ሕማቕ ቆልዓ ክኾነሎም ኣይደልዩን እዮም። ናይ ንግሆን ናይ ምሸትን ኢና ኸዓ ንመሃር ነይርና። እታ ካብ ዓዲ ኳላ ንግሆ ዝመጸት ቅድሚ ትምህርቲ ምእታውና ትመጽእ እሞ ብሓደ ገዛ ተኻሪኻ ዘለኻ ኣብ ግን ፓሎ ኮይንካ ኢኻ ከተጽንዕ ትሓድር። ኣብ እግሪ ፓሎ። ፓሎ ወኒ ናይ መንደፈራ ንዕኡ እቲ ሓጺን ወሲዶም ንኣዲስ ኣበባ ብቀላሚጦስ በዚ ዕንጨይቲ ዘይንፈልጦ ክወስድዎ መዓት መጹ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ዝኸበርኩም ተኸታተልትና፣ ተኸታተልቲ ህድሞና ነባሪት፣ ከመይ ቀኒኹም? ሎሚ እውን እቲ ካብ 61 ጀሚሩ ኣብ 91 ዝተዛዘመ መወዳእታ ዘይብሉ ፍጻመታት ጉዕዞ ገድሊ ትዝክሮ ዶ እንዳበልና ኣብ ዝተራኸብናሉ እሂን ምሂን ንበሃለሉ ኣለና። ንምቕጻሉ ዝኣክል ከኣኒ ምስ ገዲም ተጋዳላይን ስነ ጥበባውን ብጻይን መጋድልተይን ባሴ ብምዃን ኢና ነዛ ናይ ሎሚ ትዝክሮ ዶ ገለ ነገራት ከነልዕለላ፣ ገለ ንወለዶታትና ክንስንድ ኢልና ተበጊስና ዘለና። ባሴ፣ ክንድታ ክብርቲ ክብረትካ ነቲ መደብ ኣኽቢርካ ብምምጻኻ፣ ነቲ ምቕሉል መልስኻ ብቕንያቱ ካብ ንራኸብ ኣትሒዘ ብልቢ ሕጂ እውን ብሽም ኩሉ ተኸታተልቲ ህድሞና ነባሪት የመስግነካ። እንቋዕ ደሓን መጻኻ ባሴ። እንቋዕ ደሓን ጸናሕኩም። የቐንየለይ። ክቡራት ተኸታተልቲ መደብና፣ ኣብ ዝሓለፈ ስግር ስግር ብምባል ካበይን ናበይን ነይሩ ጉዕዞ ገዲም ተጋዳላይ ባሲልዮስ ነናኣሽቱ ተተናኺፉ ነይሩ። ብድሕሪኡ ኣብ ዘዕለልናሉ ኣብዚ ናይ 30 ዓመት ጉዕዞ ዕላላት ምስ ኣምጻናዮ ግን ገና ካብቲ ፊስቶ ሙሉእ ሓንቲ ኩባያ ማይ ኣይተላዕሎን ነቲ ታሪኽ። ስለዚ ከምዚ እንዳገበርና እሞ ኣነ ይሰግራን እየ። ገለ ገለ ሕጂ እውን ንኣሽቱ ካብ ፍጻመታት ጉዕዞ ገድልኻ ከነዕልለሉ ክንክእል ኣለና ብምባል እየ ንባሴ ዓዲመዮ። ከምቲ ዝበልኩኹም ከኣኒ ብምቕሉል ኣገባብ ወሸለ ናብ ወለዶታትና ሰጊሩ ድሉው ኣለኹ ብምባል ኢና ሎሚ ኣብዛ መደብ እዚኣ ምስ ባሴ ተራኺብና። ባሲሎስ፣ ብግስ ኢልካ ከም ነብሲ ወከፍ ተዓላማይ ካብ ታዕሊም ወጺእካ ኣብ ከቢድ ብረት ኢኻ ኣቲኻ። እዋ። በቲ ዕላል ዘምጻናዮ እስኻ ንከቢድ ብረት ዝከኣለካ ሰሪሕካሉ ምስ ወጻኻ መርዓት ሕጹነት ዝገደፍካያ በዓልቲ ቤትካ እውን ኣብታ ዝነበርካያ ኣሃዱ ከቢድ ብረት እያ ተወዚዓ። እቲ ዘገርም ብድሕሪ ናጽነት ዝተወልደት ከም ነብሲ ወከፍ መንእሰይ ኤርትራ ንልኡላዊ መሬት ኤርትራ ንምክልኻል ካብ ዝተሰለፉ መንእሰያት ጓልካ እውን ኣብታ ዝነበርካያ ከቢድ ብረት እያ ተወዚዓ። ወደይ። ወድኻ ድዩ? ኣብ ከቢድ ብረት እዩ ተወዚዑ። ከቢድ ብረት። ዋ፣ እዚ ሕጂ እንታይ ድየ ኢለ፣ ኣንታ ንመን ክንውከሶ እምበር፣ ኣብቲ ኣባሓጎታትና ኣብ ዕላማ ዘይብሉ ወፍሪ ዋላ እንተኾነ፣ ኣብ ውግእ ገጢሞም እንድዮም ኣብ ትርቡሊ፣ ኣባሓጎ ንባሲልዮስ ከቢድ ብረት ነይሩ ኣይከውን። ከመይ እዩ እዚ ተኣሳሲሩ መጺኡ እስከ? ዋ፣ እዚ ናይ ኣጋጣሚ ሕቶ ይገርመካ። እምባ። ዋ። ኣነሲ ከቢድ ብረት ንሕና ኣብ ታዕሊም መሰብልና እዚ እቲ ናይ ኩነታት ናይ ባጽዕ እንዲ ነይሩ። እዋ፣ ኣብ 77። እዋ። ሕጂ ኣብ ደጎሊ ኢና ተዓሊምና ንሕና። ናይ ባጽዕ ኩነታት ከኣ ይካየድ ኣሎ። ሽዑ ንሕና ጠያይቲ ገለ መግቢ ኣብኡ ነብል ኣለና። ሕጂ ሓደ እዋን ማሕታ ዝበሃል ብረት ጸረ ነፋሪት ንዑ ናብ ማኪና ክትጽዕንዎ ኢኹም ገለ ኢሎምሲ ጸዊዖምና ካብ ኣሃድና እቶም ድልድል ድልድል ዝበልና ተጸዊዕና ከይድና። እዋይ ኣነስ ከምዚ ክሕዝ ኣለኒ። ሽዑ ካብ ሽዑ እዚ ክሕዝ ኣለኒ ገለ መልታት ኢለስ ይዛረብ፣ ትጨራረቕ እንዲኻ ከምዚ ኢና ንሕዝ ገለ መልታት እንዳበልና ከለና እገርመካ ካብዚ ኩሉ ተዓላማይ ውሑዳት ኢና ሽዑ ከቢድ ብረት መዲብና። ናብታ ቦጦለ ንክልተ ትበሃልሲ ትሽዓተ ሰብ ኣብ ነፍሲ ወከፍ ጋንታስ ሓደ ሰብ ማለት እዩ ተመዲብና። እዋ ገሪምኒ ሽዑ ኣነ ከቢድ ብረት ምስ ተባሃልኩ እዚ እንታ እዛ ተመነኽዋ ዶ ከመይ ኢላ ደኣ ኮይና ኣምላኽ ዶ ሰሚዕኒ ከምኡ ኢና ኢልና ብከምዚ ተቢልና። ሰበይተይ ምስ መፀት ድማ ገርመካ እዩ ከቢድ ብረት ከቢድ ብረት ሲ ኣብቲ ኣነ ዝነበርኩ ኣሃዱ ድሓር መካናይዝ ተቐይሩ በዓል ወዲ ለተ በዓል ራሻይዳ ንሶም እዮም ሓለፍትና ነይሮምና። ብፍላይ ወዲ ለተ መራሒ መስርዒ እዩ ነይሩ። ኣብኣ ከዓ ንሳ ከዓ ተመዲባ። ሽዑ ግዜ ወዲ ለተስ መራሒ መስርዒ ነይሩ። እዋ። ሰሎሞን ራሻይዳ እንታይ ነይሩ? ሰሎሞን ኖ፣ እቲ ኣብ 77 ምስ እንዳ ሰለስተ እንዲ ነይሩ። ወዲ ለተ ግን ምሳና እዩ ነይሩ። ድሓር ግን መካናይዝድ ምስ ቆመ እዮም ብሓደ ብሪጌድ ሒዞም ክልቲኦም ብሪጌድ ሒዞም። ስለዚ ኣብዚ ግዜ እዚ ብርጌድ 76 እንዲ ዝበሃል ዘሎ? ድሓር መካናይዝድ ምስ ኮነ 74 ሜካ ተባሂሉ ብሪጌድ 23 ብሪጌድ ገለ እንዳበላ ተኸፋፊለን። ሕጂ ብሪጌድ 23 እዮም ናቶም ነይሮም ናይ በዓል ወልደ ስኞራ ከምኡ ነይሩ ማለት እዩ። ሕጂ ኣብኣ ተመዲባ ተሓጒሰ ብዝኾነ ግን ፅቡቕ ናፅነት ምስ መፀ እቲ ቆልዓ ከዓ መበል 11 ዙርያ እዩ ተኸደ ከዓ ኣብዛ ከቢድ ብረቱ። እዋ። ድሕራይ ኩላትና ከቢድ ብረት ኮይና ፅቡቕ። ከምዚ እቲ ኣጋጣሚ መምፅኢ ማለት እዩ። ሕጂ እንታይ ድዩ እዛ መቐይሮ ትብል መፅሓፍ ዳርጋ ኣባላት ክፍለ ሰራዊት 70 እቲ ሽም እውን ናይ ጉጅለ ባህሊ ክፍለ ሰራዊት 70 እዩ። እቲ መቐይሮ ብነጥበ መቐይሮ ከም ታሪኽ ከም ፍጻመታት ኣብ ጉዕዞ ህዝባዊ ግንባር ሓደ ስርሒት እዩ። እቲ መብዛሕትኡ ዛንታ ኣብዚ ዘሎ ናይ ክፍለ ሰራዊት 70 እዩ። ኣብዚ ሕጂ እቲ ዝመሰጠኒ ነገር እንተሃልዩ ዝኾነ ተጋዳላይ ካብቲ ውድብ ዝወረሶ ውርሻ እንተሃልዩ የብለይን የለን፣ በቲ ዘሎ ጌርካ ገለ ምግባር እዩ። ኣይክእሎን የለን፣ ከምቲ ክእሎ ገለ ምፍጣር እዩ። ምኽንያቱ ጸላኢ ጽባሕ ጽባሕ ዝፈሶ ሽሻይ ናይ ኣጽዋር ኣለዎ። ተቖርሚዱ ተዓጺዱ ዘይውዳእ ሰራዊት ጽባሕ ጽባሕ እዩ ዝውስኽ። ቁጽሪ ተጋዳላይ እሱ እዩ። ብድሕሪት ዝጥምቶ ይብሉን። እተን ዕጥቂ ዓጢቕወን ዘሎ እተን ካብ ጸላኢ ዝወሰደን እየን። ስለዚ ነዚአን ከመይ ጌርካ ነዚአን ኣራቢሕኻ ነዚ ዝመጽእ ዘሎ ዓቕሚ ምግጣም፣ እዚ ባህሊ እዚ ብግብሪ ባሴ ሓደ ካብ ዛንታታትካ እየ ኣብዚ ጸኒሕኒ። እስከ እዛ ከቢድ ብረት ክንደይ ኢኻ ሰሪሕኻሉ? ኣብ መወዳእታ ብንዓኻ ዝፈልጡኻ ብኣሃዱኻ ኣብ ከቢድ ብረት በሎ፣ ድሓር ብዝቐጸለ ኣብ እንዳ 44 ድሓር እንዳ 70 ካብቶም ኣብ ከቢድ ብረት ዓብዮም ምልከት ዘጥረዩ፣ ካብ ምትኳስ ንተኹሲ ካብ ምርቕቓቕ ሓሊፎም ነቲ ብረት ኣብ ምፍዋሱ ካብ ዝተዓወቱ ሓደ ባሲልዮስ እዩ ኢሎምኒ። ሕጂ ንሕና ዘርከብናሉ ባሲልዮስ ናይ ጉዕዞ ከቢድ ብረት ተወዲኡ ስንክልና ምድኻም መጺኡስ ኣብ ባህሊ ተዋሳኣይ ጥራይ የርክበልካ። ክሳብ ከምዚ ዛንታ እምበዓር ከኣ ነይሩ እዩ እንድየ ኢለ እሞ፣ እስከ ብዛዕባ ዛንታ እዚኣ እንታይ እዩ እቲ ጸገም፣ ንምፍትሑ ከ እንታይ እንታይ ኢኻ ጌርካ፣ ኩሉ እቲ ዘጋጠመ እስከ ከም ታሪኽ ነዕልለሉ ሕጂ። ጽቡቕ። እቲ እዋን፣ እዋን ሻድሻይ ወራር እዩ ነይሩ። እዋን ሻድሻይ ወራር ኣበይ ነርና? ኣብታ ባ መግዛእቲ ሄልመት ትበሃል ኣላ ቦታ፣ ኣብኣ ኢና ሒዝና። ክልተ 82 ሚሊ ሜትር ሞርታር፣ ሓንቲ ከዓ 81 ኢና ሒዝና ነርና። ኣባላት ሽዑ ካብቶም ባህሊ ናይ ብሪጌድ 76 ከቲቶም ስለ ዝነበሩ ምሳይ ነይሮም ማለት እዮም። ሕጂ ትትኩስ፣ ነቲ ድፋዓት ተብሎ ትትኩስ፣ ትትኩስ፣ ጽቡቕ ታርጌት ክትረክብ ከለኻ ድገም፣ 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 ድገም ይብሉኻ። ተእተኻ ቦምባ መልሱ ይዕክስ፣ ይዕክስ፣ ሙሉእ መዓልቲ ክዕክሰና ውዒሉ። ሓሪቕና። ምኽንያቱ ጽቡቕ ታርጌት እንዳተረኸበሎ ብሰንኪ ምዕካስ። እንድሕር ተዓኪሱ ከኣኒ ሻምብቆ ፈቲሕካ ከምዚ ጌርካ ገምጢልካ ኢኻ ቦምባ ተውፅእ። እንደገና ተኣስሮ ግዜ የብል። ታንኪ ተኾይና ትሃድም ኣላ። ጸላኢ እንተኾይኑ ሰብ ታርጌት ታርም ትኾን ከኣ በቦቱ ሒዙ ኣሎ። ኣይተርከበሉን ኢኻ። እዚ እዩ ቀቲልና። እዚ ቦምባ እዚ ካብ ተጋድሎ ሓርነት ኤርትራ ዝተረኽበ እዩ። ካብኡ ዝመፀ እዩ። ሕጂ እዚ እቲ ካፕሱልናቱ ዓሚሉ እዩ። ውሑድ ሰለስተ ቦምባ እንተኸይደናልካ ሓሙሽተ ይዕክስ። ስራሕ ሕቆይና ተጎዚዝና ውዒልና። ኣይተዓወትናን። ብኸምዚ ውዒልና፣ ምሸት ሰዓት 8 ከባቢ፣ ማእኸልነት በጦለና መኮነን ይበሃል ነጻ ክትኪ፣ ተሰዊዑ ሕጂ ንሱ ይመጽእ። ድሓር እንታይ ደኣ እዩ ድምፂ ዝሰምዕና ርኢ ተበልና እዩ። ኣታ፣ ኣታ እንታይ ደኣ ኾንካ ኣታ? ባሲሎስ ሓደ ነገር ዘይትገብር። እሞ እንታይ ክንገብር? እንታይ ክንገብር ኢና? ካፕሱልስ እንታይ ኢና እሞ ክንገብሮ ንሕና ደኣ እሞ? ካፕሱል እስከ እቲ መረዳእታ ክኾነና ምእንቲ። እዚ ሞርታር 81፣ 82 ሲ ከምዚ እንድዩ? እወ። እቲ ቡምባ እዩ ኣብዚ ኣብ ስእሊ፣ ኣብ ቴሌቪዥን እውን ይረአ እዩ። እወ። ኣየናይ እቲ ካፕሱል ሕጂ? ካፕሱል ሕጂ እዚኣ እታ ቦምባ እያ። እወ። ኣብዚኣ ፊዝ ትበሃል ኣላ፣ ተቃጽላ፣ ተተኩሳ ምስ ከደት ጣዕ ኢላ ትዓልም ምሽ ክርቢት ኣላታ። ነዚ ኣብዚ ዘሎ ተኣኪቡ ዘሎ TNT ተቃጽሎ እሞ ይፍንጀር። ካፕሱል መብረሪት እያ፣ ኣብ መዓኮር እያ ዘላ ምሽ ነዊሕ ኣሎ፣ ነዊሕ ኣሎ፣ ኣብዚኣ ትኣቱ። ሕጂ ከምዚኣ ጌርካ ምስ እተኻያ፣ እታ መርፍእ ናይታ ሞርታር ትዘብጠን እዚኣ። እዚኣ ትቃጸል፣ ሓሸዋ እዩ መሊኡ ዘሎ፣ ኣብዚ ከዓ ተኣሲሩ ኣሎ ካልእ ሓሸዋ። ተብሪራ ከምዚ ጌራ ትኸይድ። እዚኣ እያ ሕጂ እታ ወሳኒት። እታ ትሃርም። እወ፣ እወ፣ ኣብዚኣ፣ እታ ወሳኒት ኣብዚኣ እያ። ስማዕኒ ኢለ ነጻ ግዜ። ስማዕ፣ እዚኦም ምስ ይጸዓዱ፣ ዋ፣ ዝተፈላለየ ምግቢ፣ ፓስተ፣ ጸባ፣ ዒሽዑሽ እንዳሰተዩ ዝሰርሕዎስ፣ ንሕና ቅጫ ወዲ ዓክር ፋሕሒና እንዳበላዕናስ ከመይ ጌርና ነዚ ክንምህዘሉን ክንሓስበሉን ይብሎ። ዝጻወት ሰብ፣ ክላስ በል፣ ሕሰበሉ፣ ሕሰበሉ። እንድሕር ሓሲብካሉ ዘይኸውን ነገር የለን ይብለኒ። ድሓን ኢልና ኸይድና፣ የዕሊልና፣ ገለ መልታት ከይዱ። ሕጂ ወሬ ቆልዑ ኣመሲላ ድቃስ የዕብየኒ። ይሓስብ ስቕ ኢለ፣ ስቕ ኢለ ይሓስብ። ድሓር እንታይ በለጭ ትብለኒ ከም ሓሳብ፣ ናይ ዶሽካ ቃላስ ኣብታ መዓኮር ናይታ ቦምባ ኣትያስ፣ እታ ኣብ ሞርታር ዘላ እታ መርፍእ ከምዚ ኢላ ተወቕዓ፣ ምስኣ ተሰማማዕ ዶ ኣይትሰማማዕን ትኸውን? እዚኣ እየ ዝሓስብ። ዝኾነ ጠጨውጨው ኢለ መዓስ እያ ትወግሕ ክብል ክፍትና ንዓ። ንግሆ ሽዑ ገሊኦም ናብ ምግብና፣ ገሊኦም ናብ ማዮም ምስ ከዱ፣ ኣነ ከይደ ኣብቲ እንዳ ዶሽካ ሓንቲ ቃላ ኣምፅኤ፣ ነታ ርሳስታ ሰብ ትቐትል፣ ንዓ ቀጥቂጠ ኣውፅኤያ፣ ነተን ሓሸዋ ከዓ ደፊአየን። ሕጂ እንታይ ኮይና ኣላ? ቃልሃ ጥራይ፣ ናይ ዶሽካ ጥራይ እያ ዘላ። ሕጂ ሓንቲ ቦምባ ኣምፂኤ፣ ምናልባት ሳዕቤን ከይትመፀኒ ኢለ፣ ነታ ፊዝ ዘላ ኣውፅኤያ፣ ቦታ ከዓ ገይረያ። ሕጂ ነታ ናይ ዶሽካ ዘውፅኦኻ ሰኩዐያ፣ ኣብቲ ሰኩዐያ፣ ቀጢጠያ፣ ክትሕዘለይ መታን። ክሳብ እትኣኽሎስ ኣትያ። ሽዑ ናብታ ሞርታር ደርጊመ ገዲፈያ። ጢስ ትብል ድምፂ ይሰምዕ። እዚኣ ክትዕወት ኣለዋ። ኣውፂኤያ። ሽዑ እንታይ ኮይነ፣ መስማራት ገለ መልታት ደዊልና፣ እቲ ጸገም ስራሕ ነቲ ናይ ዶሽካ ጥይት ትፈልጦ ኢኻ፣ ንዑ ከተንኩል እዩ ጸገም ዘሎ። ንዑ ተማዊትና ኣቢልና ገለ መልታት ዝኾነ ክልተ ሰሪሐ። ሕጂ እንታይ ገይረ መሰንኮልክወን? ስለምንታይ ነንኩሎ ኣለና መሲሉ እኮ እዩ። እቲ ናይ ቀንዲ ካፕሱል ፕላስቲክ እዩ፣ እዚ ካርቶን እንድዩ፣ ተቓጻላይ እዩ ከሎ። እዚ ግን ሓፂን ስለ ዝኾነ ናብቲ ተኣሲሩ ዘሎ ሓሸዋ ዝእሰር ኣብቲ ክሳዱ፣ እቲ ካፕሱል ምስ ተቓጸለስ ነቲ ሓሸዋ ከቃጽሎስ ብኡ ሃልሃልታ ክወፅእ እየ ዘንኩሎ ዘለኹ፣ ነዚ በዚ ዘንኩሎ ዘለኹ። ስለዚ እዚ በዚ ሓዊ ካብታ ካፕሱል እንድሕር ወፂኡ ነዚ ሓሸዋ ቀፅሎ እዩ ክበርር እየ ዝሕቶ። ሕጂ ተማም ኮታስ ተቐጥቂጡ ተቢሉ ገለ መልታት ሓፂን ተእትወሉ ክልተ ሰሪሐ። ደሓር ነቲ ዝዓከሰ ካፕሱል ኣምፅአዮ ቆሪፀዮ። ካብታ እታ ካፕሱል እታ ማዕኮራ ቆሪፀ እተን ሓሸዋ ኣብኣ ዘለዋ ኣብታ ሰራሕኳ ናይ ዶሽካ ኣብኣ ኩለን ሰኩዕ እየን ኣብኣ ኣትየን። እዚኣ ኣትያ ሕጂ እንታይ ኮነ ናይ ፈተነ እዋን እዩ ሕጂ ክመፅእ። ሽዑ ደይበ ናብቶም ሓለፍቲ ሽዑ ኣደም ኮኮል ኣሎ፣ ነፃ ዝትክል ኣሎ፣ ወዲ ስኘር ኣሎ ናይ ሓይሊ፣ ወዲ መሓሪ ከዓ ምስኡ ካልኣዩ ደይበ ናብኦም ኣታ እሞ ነፃ ዝትክል እዛ ዝበልካነሲ ክንፍትና ዶ ከምዚ ከምዚ ገይረ ኣለኹ እብሉ ገሊኦም ሽዑ ከምዚ ጌርካ ሰብ ከተውድእ ኣብ ዱሽካ ክኸውን ኣይክእልን እዩ ኣይኸውን ዋእ ዘይፍትና ይብል ወዲ መሓሪ ሽዑ ዘይፍትና ትተኣማመነላ ዲኻ? ይተኣማመነላ እየ። ኣይኸውንን እዩ ሰብ ከተወድኣልና ኣይኸውን እዩ ገለ መልታት ድሓር ብዙ ሕጂ ጌጋ ተመፂሲ እቲ ብረት ባዕሉ ክፍንጀር ብረት ባዕሉ ክፍንጀር እዩ ሰብ እንኮ ክኹሰር እኳ ለገ ሕጂ ፍትና እዮም ሰልኮም ኣንቱም ሰባት ይፈትና በል ፈትና ፈትና ኣራይ ተኸታተሉ ኺዱ ኣነ ናብ ሞርታራ ይሄድ ሕጂ ካልኣይ ነይሩ በየነ ዝበሃል ተሰዊኡ በየነ ኢሉ እዮም እያ ሕጂ ክንፍትና ኢና እዚኣ ኣፍቂዶምልና እዮም እምበኣር ሓዱሽ ፈተነ ስለ ዝኾነ ገለ ሳዕቤን ክህሉ ስለ ዝኽእል ይብለኒ ንሱ። እታ ቦምባ ኣነ እየ ዘእትዋ፣ መስዋእቲ ኮይነ ኣነ እየ ዝስዋዕ ይብለኒ። ኖ ኖ ኣነ እየ ዘእትዋ ኣይኮነን። ኣነ ኣብ ገምገም ኢና ጌርናላ፣ መኸወሊ ኢና ጌርናላ። ንሱ ካባይ ይንእስ ድልዱል ግልብጥ ቦምባ የእትዋ ብለስ ግልብጥ ክብል እየ። ንስኻ ግን ኣብቲኣ ኮንካ እታ ምንቅስቃስ ናይ ብረት ሓዱሽ ይገብር ኣይገብር ረአ ይብለኒ። ሕራይ እና ተሰማሚዕና በዚ ኣነ ድፍዒ ሒዘ ንሱ ድፍዒ የእቱ ኣብሉ በጥ ኮለውለው ኢሉ ይኸይድ። ቡቡላ ተተኩሳ ብድድ ለዓወት ንሓፋሽ ዳጎ ሽዑ ከይደ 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 ወዲቓ። ሕጂ ናይ ፍልለይ ርሕቀት ኣቢሉ ሕጂ ኣበይ እዩ? ኣብታ ሓሸዋ ናይ ምጉዳልን ናይ ምብዛሕን እዩ። ግን ታርጌት ፅቡቅ ከይዳ ድገም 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 የሐጒስካና ድገም ድገም ኢሎም ንሽዑ። እቶም ኣብ ድፋዕ ዘለዉ ዘይፈለጡ። እወ ባዕሉ ወዲ ስኘራ ድሓር ሕራይ ኢልና ንዓ ድገም ኢሎምና ኢልና እንተ ደገምና ኣብያ ወዳኢት እንታይ እንታይ እዚ ሕጂ መሽና ናብ ፈተና እንታይ ኮይና ደኣ እዚኣ ከይዳ እዚኣ እንታይ ኮይና ዘይተተኮሰት ኢልና ገሪምና ፍትሕ ኣቢልና እታ ቦምባ ክነውፃት ቆራሕራሕራሕራሕራሕራሕ እንዳበለት እታ ናይ ዶሽካ ቃላስ ኣብኡ ተሪፋ። ናይታ ቀዳመይቲ። ናይታ ቀዳመይቲ እወ ኣብኡ ተሪፋ። ንሳ ሕጂ ናብቲ መርፍእ ከይትሃርማ ከልኪላታ ዘላ። ዋእ ኢልና ደሓን ሰዲድናያ ከዓ ነቲኣ እቲኣ ከዓ ከምኣ ጌርና ምስ ወፃናያ ሰደድናያ ንሳ ከዓ ከይዳ ምስኣ ኣይተረፈትን። እንታይ ደኣ ሕጂ ቀዳመይቲ ምስ ተረፈት ሓፂን ንሓፂን ድሕር ረሲኑ ይረስን እንድዩ ሓዊ ነመሰበለ ሕጂ ቁሩብ ምግፋሕ ገይሩ ዶ እያ ተሪፋ ዘላ ኢና ንብል ኣብታ ቀዳመይቲ ገምጋምና። እታ ካልኣይቲ ግን ከይዳ እምበኣር እዛ ፍልስፍና ዘምፃናያ ጌጋ እያ። እንታይ ደኣ ይኸውን ዝኽእል? ስለዚ እዚ ነዊሕ ስለ ዝኾነ ልክዕ ማዕሮታ ካፕሱል እታ ኦሪጂናል ካፕሱል እታ ዶሽካ ክትቁረፅ ኣለዋ ተባሂሉ ከምኣ ክንገብር ኣለና ተባሂሉ ፅቡቅ ሓደ ፈተነ እዩ ተዓዊትና። ካብኡ ሽዑ ናብ ደጀን ከይድና ኣውልያ ከምዚ ምህዞ ተረኺቡሎ ገለ ተባሂሉ ኣውልያ ሽዑ ፀዋዓዮ ተባሂለ ከይደ። ጀነራል እወ ረመዳን መሓመድ ኣውልያ እዩ። ከይድና ዝኾነ ከመይ ጌርካ ገለ መልታት ኢሉኒ ኣነ ከምዚአን ከምዚአን ገይረ እዘን ክገልፀልኩም ዝፀናሕኩ ብከምዚኣ ገይረ ወሕጂ እንታይ ትደሊ ይብለኒ። ሕጂ ዶ ኢልዮ ረሓባ ነርና ነናይ ክፍለ ሰራዊት ናይ ዶሽካ ቃልሃ ማዕረታ ካፕሱል ክትቁረፅ ኣለዋ። በጋባብ ከዓ ትራፓኖ ገይሮም ብዙሕ ነዃላት ክገብሩ ክኽእሉ ኣለዎም። እዚኣ እንድሕር ጌርካ ፀገም የብልናን ይብሎ። እንተ ደሊኻ እውን 120 ብዙሕ ኣይኮነና ይዕክሰናኒ ሓደ ሓደ እዋን ይዕክስ እዩ። ናይ ማሕታ ጌርና ድማኒ ናይ 120 ክንገብር ንኽእል ኢና ገለ ኢለ ማ ደሓን ንሱ 120 ፀገም የብልናን ጥራይ እዚኣ እያ ሙኽ ተብለና ዘላ ኢሉኒ። ሞርታር ሞርታር ከዓ ሓደ ዕጥቂ ምስ ኣጋር ሰራዊት ዘሎ እዩ። እዋ 82 ከዓ ወሳኒ እያ እምበር ጣዕ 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 ኢኻ ተብለሎም። ሕጂ ተማም ኢሉ ወዲ ፍረ ዝበሃል ነይሩ ሕጂ ተሰዊኡ እዩ። ወዲ ፍረ ስምዓዮ ኢልዎ። ንዒ ከምዚኣ ጌርካ ሰርሓለይ ኢሉ ሰሪሑለይ። ገለ ሽዱሽተ ሰሪሐ መፂአ። ሽዱሽተ ሰሪሐ ድፍዐይ ከይደ። እሞ ከምዚ ኢሎም ነጊረዮም፣ እዚአን ኣስሪሕና መፂና ክንፍትነን ኢና ከዓ ይበሃሉ። እዚ ፈቲናየን፣ ኣርባዕቲአን እዘን ሽዱሽቲአን ፈቲናየን። ኣብኡ ንስቴሶ ፀገም ፈጢሩ ይተርፍ ከዓ ይተርፍ። ኣብኡ ኣብቲ ሻምበቆ። ሕጂስ ዳርጋ ምዕካስ እዩ፣ ትፈትሕ ከተብልሲ እንታይ ደኣ ክኸውን ይኽእል ተባሂሉ እምበኣር ኢልና ሽዑ እታ ናይ ዶሽካ እታ መዓኮራ ጥራይ ትቆረፅ ኢልና። እታ ናይ ካፕሱል ከዓ እታ ካርቶን ሓሸዋ መሊኣ ዘላ ኣብኣ ስኳ ኣቢልና፣ እሳ ሕጂ ክትተርፍ ኣይትኽእልን እያ ተባሂሉ። ብኸምዚ ከዓ ንፈትኖ ተባሂሉ ቆቆሪፆም ከዓ ኣምፂኦምልና። ሕጂ ዘዝዓከሰ ሓሸዋ ምሽ ነርና ናትና፣ ንዑ ቆቆሪፅና ኣብኡ ከዓ ብኸምኡ ደው ኢለን ከም ዝኸዳ ፈቲናየን። ፐርፌክት መፅዩ። ብጣዕሚ ሽዑ ናብ ውድብ ራሕባ እምበኣር ናብ ኩሉ ግንባራት ይዘርጋሕ፣ ከምዚ ጌርኩም ቁረፁሎም ተባሂሉ ተተቆሪፁ ሻሕ ሻሕ እንዳበለ ይመፀካ። ንስኻ ናይ ዝዓከሰ ካፕሱል ኣለካ፣ ንዑ እንዳልከብካ ምስዳድ እዩ። በዚኣ ከምዚኣ ጌርና ተዓዊትና ንብለካ። እዚኣ እታ ሕጂ እዚ እቲ ምዕካስ ናይ ቡምባ ሞርታር ናብ ምፍዋሱስ ሓደ ዛንታ ኣብ ከቢድ ብረት ምዕባዩን ነቲ ከቢድ ብረት ምትኳሱ ጥራይ ዘይኮነ ምፍዋሱ ኣብ ምልከት ዘብፅሖ ንባሲልዮስ እዚ ዛንታ እዚ ነይሩ ኢሎም ምስ ኣዕለሉኒ እንድየ። ኣብዛ ስእሊ እዚኣ ናብዛ መፅሓፍ እውን ኣሎ። እቲ ጥዑይ ድዩ ዝዓከሰ ድዩ መዓት ቡምባ ሞርታራት ኣሎ ከም ስእሊ። ከቢድ ብረት ዓቢኻሉ ባሴ፣ ክሳብ ኣብ መወዳእታ እውን ኣብ ምሕላውካ ተበፂሑ። እስከ ከመይ ከመይ እዩ ክበቁኻ ጀሚሮም፣ ክሕልዉኻ ጀሚሮም? እንታይ ዘስዓቦ እዩ እስከ እቲ ዛንታ እስከ ነዘንትዎ። እወ፣ እንታይ ድዩ? እዚ ኣብ እዋን ሰላሕታ ወራር። ሰላሕታ ወራር ናይ ብሓቂ ከቢድ እዩ፣ ከቢድ፣ ከቢድ እዩ። ዘይተተንከፈት ብሪጌድ ኣይነበረትን። ሕጂ ብሪጌድ 31 ነይራ፣ ኣብኡ ንሳ ተሃስያ፣ ካልኦት ብሪጌዳት እንዳ 58 እንዳ መጨረሻ ንሕና 44 እየ ሕጂ ኣትየ። እቲ ካብቲ መካናይዝድ ናይ ብሪጌድ 76 ድሕሪ ናይ ሻድሻይ ወራር ምዕባለ ተባሂሉ ነፍሲ ወከፍ ኣጋር ከቢድ ብረት እቲ ብሪጌድ ይሃልዎ ስለ ዝተባህለ ሓይልና ናብ 44 እዩ ሕጂ መፂና ዘለና ማለት እዩ። ሕጂ ሰላሕታ ኮይኑ ናይ ግድን ክንከይድ ኣለና። ሰላሕታ ሕጂ ከቢድ ነይሩ፣ መስዋእትታት ገለመልታት ነይሩ። መጀመርታ 120 ሒዝና ተኩስና ኣቢልና፣ ንሳተን ፀላኢ ሕጂ ናብ መለሶ ራህይ ዝባን ምስ ወፀ እቲ ብረት ናብኡ ከርከበሉ ስለ ዘይክእል ብረት ኣቐምጥዎ። ንሳቶም ከዓ ምግብና ኪዱ ኢሎምና፣ ኮታ ክልተ ቅነ መጊብና ማለት እዩ። ሰሙን እዩ እዚ ምግብና ዝግበር ነይሩ፣ ንዓና ግን ክልተ ቅነ ገይሮምና ሜላታት ይነብሮም ማለት እዩ፣ ምስቲ ደሓር ዝተጋህለ ማለት እዩ። ደሓር ድሕሪ ክልተ ቅነ ምግብና ከይድና፣ ወዲእናስ ናብ ድፋዕና ከይድና ማለት እዩ። ድፋዕና ምስ ከድና ውጉኣት እዮም ፀኒሖም። ግን እዚ ሻዕ ኢና ንመፅእ ዘለና ካብቲ ምግብና። ርእሱ ከይብል ባሲሎስ ንሓባር የላ፣ ኪድ ውጉእ ተሰክም። ሽዑ ጉልበት ብዙሕ ስለ ዘይተጓደልና ነርና፣ ንሓደ ውጉእ ብባሬላ ኣርባዕተ ሰብ ኢና ንስከሙ ነርና። ሕጂ እቲ ጎቦ ከቢድ ከቢድ ነዊሕ ጎቦ እዩ። ነዊሕ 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 ከቢድ እዩ። ካልኣይ ነገር እንታይ ፀገም ነይርዎ? ድንግል መሬት እዩ ነይሩ። ኣይተረጋገፀን፣ መገዲ የብሉን። በብዝጠዓመካ ኢኻ ሸኹ ታሕታሕታሕ እንዳልካ ትኸይድ። ውጉእ ሒዝካ ቁልቁለት እዩ፣ ሸተት ትብል ትወድቕ። ከይወድቀና እንዳበልና ባሬላ በቲ እንዳኣሰርና ንኸይድ ነርና። ብዝኾነ ደሓር እንዳተጓደለ ሰብ ምስ ከደ ኣብ ክልተ ኢና በፂሕና። ንሓደ ሰብ ብቕድሚት ሓደ፣ ብድሕሪት ሓደ ከዓ ፅዒንካዮ ትኸይድ ማለት እዩ። ሕጂ ውግእ ነብፅሕ ኣብቲ ሕክምና ዝኩሉ ኣቢልና እንደገና ጀሪካን ተሰኪምና ማይ ንዲብ ናብ ድፋዕ። ኣብኣ ከለኻ ኸኒ እቶም ሰለስተ ይተርፉ። ባሲሎስ እዚኦም ውግእ ኺድ። ውግእ ምምልላስ ኮይና ኣነ ሕጂ ደይብ ውረድ ኣብዛ ሕጂ ክልተ መዓልቲ ሰለስተ መዓልቲ ምስ ኣበልኩ ትኸምዋ እንታይ ኮይኖም እዮም? ኣነስ እባ ከብርየኩም ከብርየኩም ክዋጋእ ኣለኒ እብሎም። ደሓን ኪድ ኪድ ተባልካ ይገ ትኸይድ ማይ ሒዝካ ትመጽእ። ከምዚ በዚሑ ሓደ እዋን ድሕሪ ሰለስተ መዓልቲ ይመስለኒ ውግእ የብልና ገለ የብሎም ኣብኡ ይጸንሑና። ኣብኡ ምስ ጸንሑና ሽዑ ሰላም ሰላም ተባሂልና ሻዕ የዕርፍ ኣለኹ ነታ ጋንታ ክሪኣ የብል ኣሎ። ሕጂ ሽል ኢላትንስ ብዓይነይ ይኾለልኩም ኢለ መን ተሰዊኡ እቶም ውጉኣት ዝበጻሕናዮም እኳ ቢንያም መን ተሰዊኡ ገለ ንኾለል ብዝኾነ ኣብ ኣለና ዕጣቕ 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 ከዓ ትመጽእ መልሻ ዕጣቕ ዕጣቕ ኢልና ንስራዕ። ባሲሎስ ውጻእ ጎልባብ ግበር ኣብዚኣ ኾንካ። እንታይ እዩ ጎልባብ? ጎልባብ እዚ ትፈልጦ ኢኻ ንስኻ ወይ ብሬን ዝሓዘ እዩ ጎልባብ ዝገብር ወይ ከዓ ናቶ ናቶ ከዓ ካላሽን ከመይ ገይረ ኣነ ሓደ እቲ እንዳ ዋርድያ ኣነ ኣይፈልጦን እየ ርእየ ኣይረኣኽዎን። ጸላኢ ኣበይ ኣሎ ኣይፈልጦን እየ። ሕጂ ከሎ እንታይ ዝብል ዘሎ እንታ ዝብል ኣኽሉ ሒዞም ዕዝር ሓሳበይ ከይወዳእ ከሎ ከይተዛረብ ከሎ ኣበይ ኮይኑ ሕጂ ጉልባብ ዝገብር እንዳልኩ ይጽበ። ኣብኣ ከሎ ድሮ ኣርኪቦሞ ጣጣጣጣጣጣ ኩራራ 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 ውግእ ተጀሚሩ ማለት እዩ። ኣተን ኣጺፎሞን ከይዶም ከይዶም ሕጂ ድምፂ እንዳዝሓለ ከይዱ ይኸዱ ኣለዎም ማለት እዩ። ከርክቦም ኣለኒ ኢለ ኣነ ይኸይድ ደድሕሪኦም ሽዑ ኣብ ሓደ ቦታ ንሰን ድፋዕ ሒዘን በጥ ኢሎም ይታኾሱ ገለ መልታት። ሕጂ ብጥቕኦም በፂሐ ሓኪምና ወዲ ኣረጋይ ዝበሃል ነይሩ ሸዓ ናይታ ጋንታ ወዲ ግደ እዩ ነይሩ። ሕጂ እዚ ናይ እንስሳ ዘገዳምን ኣግራብን ዘሎ ወዲ ግደ ቢምቦር ዝነበረ ንሱ እዩ ማእኸል ነዚ ጋንታ ዘሎ። ባሲሎስ መፅዩ ይብሎ። ድሓር ከምዚ ኢሉ እንታይ ይገብር መፅዩ እንታይ ይገብር መፅዩ ይብሎ። ድሓር ከምኣ እንዳበለት ከላ ቡምባ ኣነ ሕጂ እንታይ ኮይኖም እዮም ከምዚ ዝብሉ ዘለዉ ኢለ ኣነ ዘብል ዘለኹ። ወታ ኮይኖም እዮም ንድሕሪት እወ እታ ሓሳብ እንዳ እኳ ማሳዕ ከሎት እታ ቡምባ ክትመፅእ እኮ ይሪኣ ኣለኹ ኣይተገደስኩላን። ሕጂ ቡምባ መፅያ ቡምባ መፅያ በጥበል በጥበል ይብለኒ። ንሱ ቀዲሙኒ በጥ ኢሉ ኣነ ከዓ በጥ ኢለ ብድሕሪኡ ንዓይ ኣብዛ እግረይ ንእሽተይ ስኮጆ ትረኽበኒ ማለት እዩ። ንስኻ እንታይ ትገብር መፂኻ? ወዲ ኣረጋ ኢልዎ ሓኩሞ ሕክምና ሰዲ ከዓ ይብሎ። ዋ ወዲ ግደይ እዛ ቁስሊ እዚኣ ኣነ ሒዘ ሕክምና ከይድ መሳቕ ሰብ ዲኻ ትገብረኒ? ኣይከይድን እየ ትኸይድ ኣይከይድን እየ። ድሓር በል ምስኻ ሓዞ እበሃል ምስኡ ሕጂ እንደገና ሃጂሞም ከይዶም ደድሕሪኦም ንሕና ከዓ ንኸይድ። ሕጂ ወዲ ኣረጋይ ኩሉ ግዜ ሓኪም ምስ ማእኸልነት ምስ ጋንታ ድዩ ገለ ይረዳድኡ የብል እዮም። እምቧ እዚ ወዲ ግደይ ጥዑይ ድዩ እንታይ ይሰርሕ ዘሎ? ኣየ ባሲሎስ ይብለኒ። ከይትስዋእ ይከላኸሉልካ እዮም ዘለዉ ይብለኒ። ሻዕ እንታይ ከይትስዋእ ሕልፊ ሰበይ እንታይ ኣለኒ ኣነ ይብሎ። ኖ ጋንታና ሓይልና ኩላ መድፍዕ ዓጂ ዘበለት ኩላ ተኾስቲራ እያ ይብለኒ። እታ ፍታሕ እዚኣ ሕጂ እዚ ኩናት እዚ ፅባሕ ክዓርፍ እዩ። ብረት ዝምህረልና ግን የብልናን። ሕጂ ንስኻ ብረት ንክትምህር ከም ትፀኒሕ እዮም ዝማወቱልካ ዘለዉ ኢሉ ይነግረኒ ማለት እዩ። እዚኣ እማ ኢለ እቲ ይምችም ከማ እንዳበልና ከለና ወዲ ግደይ ንባዕሉ ኣብራኹ ተሓምሺሹ ክልተ ሰባት ብየማን ብፀጋምን እንዳጎተትዎ ይመፅእ። ነብሰይሲ ከም ገለ ሽኽ ከም ገለ ገይሩኒ። ንሱ ንዓይ ክከላኸል ከይስዋእ ንሱ ተወጊኡ። ሕጂ ወዲ ኣረጋይ ክሕክሞ ኢሉ ናብኡ ምስ ከደ ሕንጢ ዝኸይድ ኣነ መድፍዕ ተተኹሱ ፀኒሖምኒ እንዳተታኮስና እንዳተታኮስና ከይድና ጠጠው በሉ እብልና ሽዑ ካብ ሰዓት 5 ኮይኑ ጠጠው ኢልና ኣብኡ ድፍዓ ሒዝና ሓዲርና። ሕጂ ከቢድ እዩ ነይሩ መስዋእቲ። ሕጂ ጠጠው ኢልና ሓዲርና ንፅባሓይቱ ምስ ረፈደ ማለት እዩ። ሓደ ሕጂ ወተኸለ ጆን ዝበሃል ማእኸልነት ጋንታ ይመፀና። 7:30 ናብ 8 ከባቢ ገፁ ይነብር። ሰለስተ ሰብ ይሓሪ። ንዓይ ኪዳነ ናይ ግድን ዝበሃል ቀሺ ተኽሉ ዝበሃል ሰለስቴና ንዑ ኢሉ ይፅዋዓና። ሕጂ እዚአን ኣየርፍዳናን እየን። ክንህድደን ኣለና፣ ከነውርደን ኣለና፣ ክትሃጅምዎን ኢኹም ይብለና ሰለስቴና። ሕጂ እቲ ዘይፈልጠካ መራሕ ጋንታ መፅዩ። እወ ካብታ ካልእ መፅዩ ማለት እዩ። እወ ወዲ ግደ ስለ ዝፈልጥ መድፍዕ ዓጅታት ካብ ሻድሻይ ወራር ሰላሕታ ተደሪብዎ መድፍዕ ዓጂ መድፍዕን ሞርታርን ዝበሃል ጠፊኡ እዩ። ሕጂ ሓደ ባሲልዮስ ንምዕቃቡ ሓይሽ ኢሉ ክቃለስ ዝፀንሐስ ንባዕሉ ተሓምሺሹ ኸይዱ። ሕጂ እቲ ዕድል ትረኽቦ ዘለኻ እስኻ ንዓኻ ዘይፈልጥ። እወ፣ ሕጂ ወዲ ግደይ እውን ተኣዚዙ እዩ ከምኡ ዝገብር ዘሎ። ወዲ ሃብተ ማእኸልነት ሓይልና እሱ እዩ ኣዚዝዎ እቶም ዝገብሩ ዘለዉ። ሕጂ እቲ ኣይፈልጥን ኣሎ፣ ጆን ተኽለሲ ኣይፈልጥን ኣሎ ማለት እዩ። ሓደ ፀዊዕና ከይድና ህዲምናየን መቸም። ህዲምናየን ከይደን ኣልና ኣብኣ ጠጠው በሉ ኢልና ሕጂ ኣግፊሕና ኢና ቦታ ሒዝና። ኣነ ብየማን ነይረ፣ ቀሺ ተኽሉ ኣብ ማእኸል፣ ኪዳነ ናይ ግድን ዝበሃል ከዓ በዚኣ እዩ ነይሩ ማለት እዩ። ኣብኣ ጠጠው ኢልና ሕጂ ሓንቲ መሓሪቲ ተፀጊዓ ኣብ ሓንቲ እምንስ ትርኢ። ሕጂ ድማ ጋንታ ዝጆን ብለካስ ቀሺ ተኽሉ ኣብ ቅድሚኻ ኣላ ቦምባ ኣትወላ ኣይትረኣየንን እያ ኢሉ። ኣይትረኣየካን ኣላ። ኣነ ከዓኒ ኣነ የርኢ ኣለኹ ይብል ማለት እዩ። በል ቦምባ ኣትወላ ይብለኒ። ሕጂ በቲ ዝነበርኩ ኣነ ኣይትጥዕመንን እያ ቦምባ ከእቱ ትርሕቐኒ እያ እውን። ሕጂ ናብ ግድን ከይድ ናብ ኪዳነ በዚኣ ተጠውየ ቡምባ ደርብየላ ኣነ። ቡምባ ምስ ደርበኹላ ቁልቁለት እንድዩ ኣብቲ ዘለዎ ቦታ እያ ዓሊባ። ግን ሽዑ ስለ ዘይተፈጀረት ቁልቁለት ስለ ዝኾነት ኮረር ኢላ ከይዳ። ምሒኻያ ይብለኒ። እወ ተረዲኣትኒ ኣላ። ድገማ። እታ ካልኣይቲ ቡምባ ኣሕፂረ እያ ኣብ ቅድሚ ዓሊባ። ንዑ ይረኸበቶ፣ ንገለ ይረኸበቶ። ኣብዛ እዋን እዚኣ ግብረ መልሲ ናባይ ትመፅእ ሽዑ። ጠቅ ተብለኒ። ይወድቕ ማለት እዩ። እዋ፣ እዘን ግናያት እምበር ከይበናኒ ገለ ኢለ። ሕጂ እዚ ብሓንሳብ ርእሰይ እዚ ብሓንሳብ ደም፣ እዚ ደም ናይ ግድን መፂኡ ኪዳነ። ቡምባ ኢድ ድዩ እዚ ሕጂ? ቡምባ ኢድ ወኒ ተፈጀረ። ኩሉ እዚ ኣብራኸይ ኣሎ፣ እዚ ርእሰይ ብምሉእ ስፖንጆታት ኣሎ። ሓንቲ ዓባይ ኣብዚኣ ኣላ ጉድጓድ ኣይወፀትን። ኪዳነ ናይ ግድን ደው መፂኡ ከልዕለን። ኖ፣ ኖ፣ ከይንለኻኸም። ንሳ ኸይድ ጥራይ። ምክንያቱ ብርኽ ኢላ እንድያ ነይራ፣ ሓዚልኒ ኸይድ ከሎ፣ ተመልከተለይ ኢሎም ከምዛ ተወሰጥ፣ ከምኣ እዮም ከእትውልና ንክልቴና። ክልቴና ከም ንስዋ፣ ኪድ በብሽጣራ ነውፃእ ኢለዮ። ብረተይ ኣልዕል ኣቢለ፣ ሰልፊ ሰልፊ ገይረ፣ ሽንቲ ብዕራይ ገይረ፣ መሰስ ኢለ ውፅእ ኢለ። ወተኽለ፣ ኣብ ቀልዓ ኣለኻ ኢለዮ። ኣብ ቀልዓ ኣለኻ ኢለዮ። በል ሕክምና ኣብቲ ኣለካ ይብለኒ። ወጥሮታ ትበሃል ከዓ ኣብኣ ሕክምክም ኣቢላ፣ ኩሉ ጀኒኑ፣ ኮታ ፅቡቅ ገይሩ ሓኪምኒ። ሰብ ስለ ዘየለ ሕጂ ግድን ብእግርኻ ትኸይድ እብለኒ። ሕር ከይደ ማለት እዩ። ዩይ፣ እቲ ደም ስለ ዘይወፀ ንውሽጢ እንዳዘዓገ ምትንፋስ ይኸልኣኒ። ጥራይ እየ ዝብል። ቁልቁለት ዘብ፣ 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 ዘብ ዝኾነ ቁልቁል ወሪደ። ናይ እንዳ ሓደ ክልተ ሰባት ውጉእ ሒዞም፣ ሓደ ገርዓልታ ንብሎ ነይሩ። እቶም ሰባት ካልኣይ እኳ ረሲዐዮ፣ መን ተወጊኡ ነይሩ ኢለኖ። ሽዑ ናተይ ናይ ምትንፋስን ናይ ገለንሲ ኣየበልኩን። ሕጂ ኣድጊ ረኺቦም፣ ኣድጊ የስሩርኒ። ኣድጊ ክቋፃፀሮ ሒዘ ኣይክእልን እየ፣ ደኺመ ኣለኹ፣ ምትንፋስ ኢለ ኣለኹ። እታ ኣድጊ ኸሲ ናብዚ ክንዲ መገዲ ሒዙ ዝኸይሲ የማን ፀጋም፣ የማን ፀጋም ይብል። ከውድቐኒ ይደሊ። ኣቶም ሰባት ዝገደደ ሰብኣይ ክወፅእ ኣውርድኒ። እምበኣር ነዚ ውግእ ኣብፂሕና ክንመፀካ ኢና ይብሉኒ ማለት እዩ። ሕራይ። ኣብ ሓንቲ ገረብ ኣፀጊዖምኒ ፅላል ሕሰብ። ናይዚ ኩሉ ንመላለሶ ድኻም ኣሎ፣ ጥሜት ኣሎ፣ ድቃስ ምስኣን ኣሎ። ሙሉእ ለይቲ ክትሕሉ ዋሕሊ ስለ ዘለና ይጎብጣና ዶ የብላና ዶ ኩሉ ሙሉእ ተደማሚሩ እንታይ ከም ዝኾንኩ ሞት ድቃስ በጥ። ኣብኡ ኣብቲ በረኻ። በጥ። ሰሚዐላ ገለ ፀሓይ በዚ ተጠውያ። ለይቲ ሰዓት 4 ከምዚ ተበራቢረ ኣነ። ሓር ቁልሕልሕ ተብሎ ዓይነይ ቆርቂሩ፣ ጎረረይ ማይ ስኢነ ፀሚኡ፣ በጣስ ከም ገለ። እንታይ ደኣ ኮይኖም ከም በዓል ገርዓልታ ደኣ ዘይመፁ ኢለ ክንቀሳቐስ ተደለኹ መልሱ ደመይ ረጒኡ ገለ ምንታይ ምትንፋስ ስኢነ ገዲዱ። ዝኾነ ትኾን ክፅበዮም ኢለ። ለካ ሕጂ ንሳቶም ሕክምና ድፋዕ ሓንሳብ ይደፍኣና፣ ሓንሳብ ንደፍአን። ከምዚ ስለ ዝነበረ ኣብቲ ተኣፋፊ እዋን ከበይ ፀዋዕ ሕክምና ዝኣክል ናይ ፈርስት ኤድ ኣርሒቖሞ። ሕጂ በዓል ገርዓልታ ምስ ከዱ ሓደ ሕክምና ርሒቑ ከብፅሑ፣ ካልኣይ ነገር ካልእ ስራሕ ሂቦሞም ብንየው ከይዶም። ግን ሓቢሮምለይ ንሳቶም። ከምዚኣ ዝኣመሰለ ኣሎ ብዛ ቦታ እዚኣ ትሰድሉ ሰብ ንዓና ይፅበ ዘሎ ኢሎም መፂኦም ንኣርባዕተን ፈረቓን ከባቢ መፂኦም ብዝኾነ ሒዞም ከይዶም። ከምዚ እዩ እቲ ኩነታት። ሕጂ እታ ኣነ ንኸይስዋእ ብሲስተም ዝገላገሉኒ ካብዚኣ ተበጊሶም እያ ነይራ እታ ጉዳይ ማለት እዩ። እወ፣ ከምኡ እንድዩ እቲ ከም ዛንታ ኣብ ኩሉ ኣሃዱታት፣ ኣብ ሙሉእ እቲ ውድብ ዘይከውን ኮይንዎ እምበር ከም ተጋዳላይ በቃ ኣብ ሰብ የለን። ክልተ ሰባት ኮይኖም በቃ ዕምም ከብልዎ ይደልዩ፣ ኣሃዱኦም ከይተተንከፈት፣ ከይተሰውኡ፣ ከይጎደሉ ምእንቲ እንታሽሙ ክገብሩ። እቲ ጸላኢ ግን፣ ጸላኢ ዓዋን ይብል ወዲ ኢታይ፣ ጠገለ የብሉን። ብዓቕሙ ሽሾ፣ በጽዋሩ መወዳእታ የብሉን። ተረባረብ እዩ። ኣብዚ ምርብራብ እዚ ከዓኒ እቲ ምጉዳል ናይ ሰብ ንባዕሉ ሕጂ ሻድሻይ ወራርን ሰላሕታን ስለ ዝኾነ፣ መድፋዓጂ ዝበሃል ጠፊኡ ኩሉ ሓደ ባሲልዮስ እንድዩ ገለ ጌርኩም በቃ ተኸላኸሉ። ንምቕጻል ነቲ ጉዕዞ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ተጋዳላይ ባሲልዮስ ካብቶም ዓበይቲ ስነ ጥበባውያን እዩ ኣብዚ ግዜ እዚ። በየን ገይሩ እዩ ግን ነዚ ስነ ጥበብ እዚ በጺሕዎ? መጀመርያ እቲ ቀዳማይ ተልእኾ፣ ካብ ብእግሩ ተኽሉ ከቢድ ብረት ክሳብ እቲ መፈጸምትኡ ካብ ዝተጓዕዙ ሓደ ተጋዳላይ ብምዃኑ፣ ገለ ኣንፈት ከትሕዘና እውን ከመይ እየን፣ እንታይ እየን እተን ዕጥቂ ተጋዳላይ? መንቀሊአን ካብ ጸላኢ እዩ። ብቡምባ ኢድን ብኸላሽንን ዝተመንጠለ፣ ዝተመንዝዐ ንብረት ውድብ ዝኾነ ብረት። ነዚ ንምምላኽ እዚ ዘይውዳእ ወኒ ኣሎ፣ ድልየት ኣሎ፣ ባህጊ ኣሎ። ኣብ ሓደ ለይቲ ሕፍስ ኣቢሎም ዘውርሱ ክኢላታት ከኣ ኣለዉ። መንቀሊና ግን ንሱ ስለ ዝኾነ፣ ከመይ እስከ? እንታይ እዩ እቲ ከቢድ ብረት ምስ ተወዛዕካ መድፋዕጂ ኢኻ ኮንካ። ኣብ መወዳእታ እቲ ተመክሮ ኣበይ በጽሐ? እንታይ ኮነ? እንታይ እንታይ እዮም ከዞም 81፣ 82 ገለ ንብሎም ዘለና? ምስ በዓል 120፣ 130፣ 106፣ 100 ገለን ዝበሃሉ ብኸመይ እዮም ዝፈላለዩ? እስከ ነዚ ተዓዛባይ። ጽቡቕ። ሕጂ እዚ ብስቑል ዝኸይድ ሞርታራት ማለት እዩ። ካብ 2፣ ሕጂ 2 ኢንች ዝበሃል 2 ኢንች እንድያ፣ እሳ ከምዛ ቡምባ ኢድ እያ። ኮፍ ኣቢልካ ቀደም ብጾትና ዝጥቀሙላ ዝነበሩ ኣብ ናቕፋ ኣብ ገለ እምበር ምስ ምዕባለ ተሪፋ እያ ንሳ። እታ 2 ኢንቺ። እታ ኢንቺ ወይ ንእሽቶ እያ እኮ። መጉድኡ እውን እንዳ 2 ኢንቺ እንካ እያ እታ። እዋ። እንዳ ጌርካ እንዳ ሒዝካ ትኸይድ፣ ኮፍ ኣቢልካ፣ እታ ርሕቀት ትሪኦ ምሽ ኣለኻ፣ ቡምባ እትው ኣቢልካ፣ ከምቲ ጌርካ፣ ጥሽ፣ ጥሽ፣ ጥሽ። ሕጂ ቡምባ ኢድ ብኢድካ ክትውርውር፣ ብኣ ከኣ ንሳ ሓያለ ስለ ትኸይድ እያ እታ ትጥቀም ነይራ። ሕጂ ግን እዚ መጨረሻ ተሪፉ እዩ። ዘይተረፈ 81፣ 82፣ 120.4 ከኣ ዝበሃል ነይሩ። 109 ሞርታር ወይ ኣምሓሩ እንታይ ተምዘግዛጊ ሚሳይል ይብልዎ ነይሮም። እዚአን ሞርታራት ብስቑል ዝኸዳ እየን። ኣራሚ ኣሎካ ብቕድሜኻ። ቡምባ ሓንቲ ነጢባ ጽቡቕ እንተልያ ድገም ዝብለካ፣ ኖ ንየማን ክንድዚ ወስኸላ ወይ ነክየላ እንዳበለ ዝእርመካ ኣሎ። ንስኻ ኣብ ድሕሪት ኮይንካ ጸላኢ ኣይትርእዮን ኢኻ ኣብዚ። እዘን ብረት እዚአን እንድሕር ደኣ ሒዝካ ማለት እየ። እሱ ብዓይኑ ዝርኢ። እወ፣ ባዕሉ ንስኻ ሬድዮ ኣላትካ፣ ክንዲዚኣ ወስኸላ ንቕድሚት፣ ክንዲዚኣ ኣጉድለላ፣ ንየማን ክንዲዚኣ ወስኽ፣ ንጸጋም ክንዲዚ ግበር ይብለካ ማለት እዩ። ስለዚ እዚአን እየን እተን ከስታይ። ሕጂ ነቲ ሞርታር፣ እዚ ሓደ ዓይነት እዩ ኣሰራርሓ ዘሎ። ሓደ ዓይነት ኣሰራርሓ ኣለዎ። ንሰን ንኣብነት እዚ 81፣ 82፣ እዘን እዛ ብኬር ናተይን እዛ ብኬር ናትካን ሓደ ብኬር ብኬር እየን። እሱ ኸዓ መጉእ እኳ እዩ፣ ንሱ መጉእ እዩ። ጥራይ እቲ ናይ ኣፉ ምግፋሕ እዩ ዘብል ማለት እዩ። 81፣ ሕጂ 82፣ 81፣ እዚ 81 ዝበሃል ናይ ምዕራብ፣ ናይ በዓል ዓዲ እንግሊዝ፣ ናይ በዓል ኣሜሪካ እዩ። እወ፣ 81። ጸረ ምንታይ ተሰሪሑ? ናይ ሶቭየት ሕብረት 82 እዩ። 82 ምስ ተሰርሐ፣ 81 ይስራሕ። ተረዳእኒ? 120 ምስ ተሰርሐ፣ ሶቭየት ምስ ሰርሐቶ፣ .4 ከኣ ኣሜሪካ ትሰርሕ። መመቓቕንቲ እዩ። ሕጂ ንሕና ካብ ጸላእ ዝረኸብናዮ፣ ካብ ገለ ዝተዋሃብናዮ፣ ኩሉ ብረት ነይሩና ማለት እዩ። እዋ፣ ሕጂ ናይ ሶቭየት ሕብረት ብማይልስ ይሰርሕ። ናይ ምዕራባውያን ከዓ ብዲግሪ እዩ ዝሰርሕ። ተረዲኣኒ? ሕጂ ንስኻ ከም መድፋዓጂ ከምቲ ኣብ ትምህርቲ ተማሂርና ዝመፃና ካብ ዲግሪ ናብ ማይል ከመይ ጌርካ ትቕይር፣ ካብ ማይል ናብ ዲግሪ ከመይ ጌርካ ትቕይር ንፈልጦ ኢና። ፎርሙላ ኣሎ። በቲ ፎርሙላ ሕጂ ንሕና እንታይ ነዳሎ? ሰለድያ ብክልቲኡ በዚኣ ብምልስ 87.5 እንተ ደኣ ኮይና ብዲግሪ ከዓ ናታ ናይታ ናይ 500 ሜትሮ ክትሃርም እንድሕር ደሊኻ ሰለድያ ኣለካ ክሳብ ትዝሃርሞ። ንኣብነት 81 እንድሕር ወሲድና 81 ልዕሊ 82 እዩ ዝውንጨፍ። እሱ 4 ኪሎ ሜትር ይኸይድ፣ እቲ ድማ 3 ኪሎ ሜትር እዩ ዝኸይድ። ሕጂ እወ ንሳ ነናይ 100 ነናይ 100 ፍልልይ ጌርካ ሰለድያ ናይ ክልቲኡ ተዳሎ። ኣብ ሰላም ኣብ ዝኾነሉ እዋን ወረቐት ኣለካ፣ ፒሮ ኣለካ። ሕጂ ኣፅዋር እንታይ ከም ዝመፅካ ኣይትፈልጥን ኢኻ። ብዲግሪ ዝሰርሕ እንድሕር መፂእካ ኣነ ብዲግሪ ሰለድያ የብለይን ክሰርሕ ኣይትብልን ኢኻ። ድሮ ሰሪሕኻዮ ስለ ዘለኻ። ብማይል እንድሕር መፂእካ ከዓኒ ኣነ ናይ ማይል ገለመልታት ከመይ ገይረ ዘይ ኣይትብልን። ንክልቲኦም እንዳወሃድና ኢና ሰለዳና ነብል። ኩሉ ብኸምኡ ይስራሕ። ስለዚ እቲ ቅርፂ ዳኣ እምበረ እቲ ዝሃርሞ ዕላማ ሓደ እዩ። ኩሉ ክሻፋ ኣሎ። እቲ ክሻፋ እንታይ እዩ? ክሻፋ ናይ ማእዝን ዝነግር ኣሎ፣ ናይ ርሕቀት ዘብል ኣሎ። ሕጂ ንስኻ ኣሪም ክሻፋ ኣብታ ክሻፋ እቲ መድፋዓጂ እቲ ቀንዲ መድፋዓጂ ከምዚኣ ኢላ ክሻፋ ኣላ ርሕቀት ይነግረካ። 850 ትምዝግብ ንስኻ ኣብታ ርሕቀት። 850 ምስ መዝገብካ እታ ክሻፋ ሽኻል ኣላትካ ትዘናበል እያ። ትዘናበል እያ። በርኮ ወሲድካ ኣለኻ። እቲ ካልኣይካ ከ ኣሎ። ካልኣይካ ከ እንታይ እዩ ዝገብር? ማይ ማዕረ ናይ ማእዝን ማዕረ ከምዛ ናይ ነዳቆ ሊበሎ ንብላ ምሻላ። ሊበሎ እዚ በዚ ጎኒ ዘሎ እወ፣ እታ ብጎኒ እታ ማይ ከምዚ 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 ትብል። ልክዕ እንድሕር ተረኺባ ኣብታ ማእኸል እያ ደው ትብል። ስቴሱ ናይታ ናይ ርሕቀት ከመይ እያ ትገብር። ሕጂ እቲ ቀንዲ መድፋዓጂ እንዳኣረመ እንዳዘረ የዝውር ከምዚ እንዳገበረ እቲ ድማኒ ንስኻ ትኸይድ ስለ ዘለኻ ይስሕበካ ከዓ ንሱ ናብታ ናቱ ይሪኣ። ማዕረ ማይ መፅያ ዳ ኣይመፀትን ብዘይገድስ ማዕረ እንድሕር መፅያ ማዕረ ማዕረ ትትኩስ ማለት እዩ። እዚ እተን ኣሰራርሓ እዚአን ናይዘን ብረት ዝብለካ ዘለኹ ሓደ እዩ ኣሰራርሓ። ምስ ወዳእኻ ኣስተኻኺልካ ርሕቀትካን ገሌኻን ቡምባኻ ኢኻ ተእቱ ሽዑ። ሽዑ ተዳልየ ኣሎ ክትብሎ በል ስደድ ይብለካ። ካልእ ኣሎ ቡምባ ሓሸዋ ገለመልታ ዝኣስር ከ ኣለዎ ከዓ ሓደ ሳልሳይ መፂኡ ከዓኒ የእትወላ ማለት እዩ። ትኸይድ እርማት ትሰምዕ ብረድዮ ኢኻ ተብል ፅቡቕ ኣለኻ ድገም ወይ ከምዚኣ ይእርመካ ማለት እዩ። ብከምዚ ኢኻ ትኸይድ። ስለዚ ከምኡ ጌርና ነብል። ኣብ ሓሸዋ ንኣብነት ሓሸዋ ውስን ሓሸዋ እዩ ዝመፀካ። ሕጂ ንኣብነት ናይ 82 ሰለስተ ሓሸዋ ኣብታ ዝእሰራ ኣብዛ ከምዛ ኣምባር ከማይ ዝእሰራ ብሰለስተ ሓሸዋ ጌርካ እንተተኮስካዮ ፅልኣ ኣይተርክበሉን። ሓፅረካ። ሓፅረካ ወ ግድን ከተብፅሓሉ ኣለካ። ትጣበብ። ብኸመይ ትጣበብ? ሻሽ ይመፀና ነይሩ። ሻሽ እንታይ እቲ ሻሽ? ነቲ ናይ ደሽካ ቃልሃ ኣፍሪስና እቲ ሓሸዋ ናቱ እቲ ሓሸዋ ናቱ ኣብቲ ከረጢት ንመልኦ። ሰለስተ ኦሪጂናል ኣለዋ፣ ራብዓይቲ ከዓ ትኣክለላ ማለት እዩ። ናትካ ትውስኽ። እወ ናትካ ትውስኽ። መሬት በርጥ ክሳብ ዝተብል። ኣይ ተጋዳላይ ነፍሱ ሰው እዩ። ጥራይ ዕላማ ይወቃዕ እምበር ናይ ነፍሰይ ኣይግድሰንን። ሕጂ ሲ ካብ ዓቐን ወፃኢ እንድሕር ኮይኑስ ነቲ ሻምብቆን ነቲ ብረትን እውን ኣልዒሉ እታ መስርዕ ክትብላዕ። እወ፣ እቲ ሻምብቆን ገለን ኣይለዓልን እዩ። መዝሓል ጎነፅ ዝበሃል ኣለካ። እቲ ብመኸይቶ ኣሎ ስግድ የብሎ፣ ድሓር ሞላ ስለ ዘሎ ሓፍ የብሎ። ክኸይድ ከሎ ፀቕጢ ስለ ዝገብረሉ። ሕጂ ልዕሊ እቲ ክፀሮ ዝኽእል እቲ መዝሓል ጎነፅ ይህሰ ኣሎ። ይስበረካ፣ የብለካ። ነብስኻ ሰዊእካ ተብል ጥራይ ይኸይደላ። በፂሓ ዶ ፅቡቕ ደገም ገለ ትቕየፍካ ንስኻ እንታ ሰሓቅካ ተእቱ ቡምባኻ። ሕጂ ኣብቲ እዋን እቲ ዘይተፈትሐ ማለት እዩ። ቡምባ ምስ ኣእተኻያስ ትፍጀረካ። ክልተ ብፆትና ከምኣ ገይሮም ተሰውኡ ኣለዉ። እንታይ ትፀገም? ምስ ኣእተኻያስ ፍንጀር። እወ፣ ኖርማል እንዲ፣ ኖርማል እኳ እዩ። እቲ ቦምባ ሕጂ ከምኡ ገይሮም ሰብ ክቀትሉ ድዮም ኣብ ብረት ከሎ ከም ዝፍንጀር ቦምባ ሂቦምና ሓደ። ኖ፣ እቲ ቦምባ ንሕና ዘይንሪኦ ኮይንና እምበር ነቃዕ ኣለዎ። ብኡ ስለ ዝነፍስ ነቲ ሻምብቆ ፈናጭሉ ሰብ ይልክመልካ። እዚኣ ኣብ ምንታይ ኣይበጻሕናያን። ከምኡ የጋጥም ስለ ዝነበረ ኣብቲ እዋን እቲ ግደፉ ተጠንቀቑ እዮም ዝብሉና ነይሮም። ግደፉ ተጠንቀቑ እዮም ዝብሉና ነይሮም። ሕጂ ባዕሉ ይፈልጥ ጥራይ ታርጌት ይወቓዕ፣ ጥራይ ጸላኢ ተሓምሸሽ ስለ ትብል ነብስኻ ሰዊእኻ በጥ እንዳበለ ተብል። ሕጂ እንታይ ጌርና ሽዑ ከምኡ ምስ ተለመደ መካበብያ ጌርና ኣሎ። ከምዚ መካበብያ ንስኻ ኣብታ መካበብያ ከይወጻኻ ከምዚኣ ጌርካ ቡምባ ተእትዋ ተፈንጂራ እንተበለት ነቲ መከላኸሊ ዕርዲ ጌርካሉ ዘለኻ ነዲቅካያ ዘለኻ ንዑ እዩ ዘፍርሶ። ከምኡ ንገብር ነርና። ስለዚ ንሱ እዩ እቲ ኣሰራርሓ። ሕጂ ኣነ ጣንቃም እንድየ ጥዑም ጥዑም ጥዒምኒ። እታ ናይ 82 ተዓዊታ ምሽ ቃልሃ ሕጂ 81 ሲ ኣይዕክስን እዩ። እስከ እቲ ናይ 81 ከ ንዖም እኮ ይነገርኩ እዩ። እዛ ናይ 81 ከ በዛ ደሽኳ ትኾነልና ዶ ኢለ ሓንቲ ቦምባ ፈቲነ። ሕጂ በሉ ዓቓቒነ ኩሉ ሂበ ቦምባ የእትዉ ኢለዮም። ክርኢ እየ ሕጂ ዝወፅእ ቀረባ ስለ ዝነበረት ብዓይነይ እውን ይሪኣ እያ እታ ንሳ እታ ታርጌት። እታ ቦምባ የእትዉ እሞ ሰበልዋስ ድምፂ ቁልሕ ተበልኩስ እቲ ቡምባስ ሃልሃልታ እቲ ሓሸዋ እንዳተቓፀለስ ይወፅእ። ዳሕራይስ ኣብቲ ወረፈይ ድብ ሰንቢደ። ኩሎም ከ ኣብዚ ኣለዉ ከዓኒ ሰንቢደ። ኣንታ ኢላ እንታይ ገይረ እንታይ ሽዑ ፈሊጦም ንሳቶም መን ኢሉ እኳ እታ ወዲ፣ መን ኢሉ እኳ እታ ወዲ፣ ኣንታ ንፈተነ እሞ እንታይ እሞ ኢልና ክንዲኣ ጌርና በዓል ጓል እንደለ በዓል ሰሌገው ኣብኡ ነይሮም ኣብቲ ገነት ዝበሃል ነይሮም ሲ ኣብኡ እንኳዕ ንዖም ኣይለኮሞም። ብየማን ብፀጋም ብቕድሚኡ እንተዝኾኑ ምለኮም፣ ግን ብየማን ፀጋም ስለ ዝነበሩ ኣብቲ ቅድሚኦም እዩ ግን ዓሊቡ። ሓይሊ ስለ ዘይብሉ ከምዚ ኢሉ ኣይወደቐን፣ ከምዚ ኢሉ በጥ ኢሉ። ደሓን ኮይኑ ከዓ ባዕሉ ይፈልጥ ኢልና ገዲፍናዮ ይብለካ ኣለኹ። ስለዚ ተኣፋፊ ስለ ዝነበረ እቲ ሰብ ድማ ሕልና ነይሩ፣ ሕልና ነይሩ። ጸላእስ ክድቆስ ክጭፍለቕ ኣለዎ ዝብል ኒሕ ኣብ ልቢ ነይሩ፣ ኣብ ልቢ። ንሱ እዩ ዘስርሓና ከዓ ነይሩ። ከመይ ይጠፍኣልና? እዋ፣ ንሳ እያ ነይራ። ከምኣ ኣጋጢማትና ኣላ። ስለዚ እቲ ናይ ሞርታር ናይ ነጥባራ ዝብለኩም ዘለኹ ብኸምኡ። መድፍዕ ናይ ስቕሎ ድዩ? ኖ፣ መድፍዕ ሕጂ ቴንሽን ተደሊኻ ስቕሎ ከዓ ክትገብሮ ትኽእል ኢኻ። እዚ 122፣ 130፣ 85፣ 76 ዝበሃል ብረት ንሱ ሕጂ ብክልቲኡ ክትጥቀመሉ ትኽእል ኢኻ። ብቴንሽን ከም ታንኪ ትጥቀመሉ፣ ተደሊኻ ብስቑል ከዓ ኣልዒልካ ከዓኒ ከም ሞርታራት ትጥቀመሉ ትኽእል ማለት እዩ። ስለዚ ብኸምዚ እዩ እቲ ኣቢሉ ኤኒወይ ከምዚ ተሓሊፉ። እንተ ንዕጥቂ ግን ኩሎም ዓጢቕካዮም ኢኻ። እወ። ንሱን ክንድኡን እውን ካብ ሳሕል ኣስመራ ኣብጺሕና። ባሴ ሞርታር ክትብል ከለኻ፣ ተጋደልቲ ሓውሲ ጸሎት ካብ ሞርታር ዓማቕ ካብ ታንኪ ጠፍናቕ ሰውረና እዩ ዝበሃል ነይሩ። ምኽንያቱ ሞርታር ሑእ እንድሕር ኢላ ተተኩሳ እዩ ዝበሃል። ክሳብ መኣዲ እዩ ዝኣቱ እዩ ዝበሃል። ሕጂ ዓሽያኸ ኣብ ማእከለን እዩ ዝብል ሰብ እንዳተዋግአ እንከሎ፣ ከመይ እስከ ሕጂ እቲ ስኻ ትዕወተሉን ናባኻ ከዓኒ ብኡ መጠን ከዓ በቲ ከዓ ተናጻጺርካ ኣሎ። እስከ ከቢድ ብረትን ሓደጋነቱን ጸገማቱን ኣድማዕነቱን እኳ ኩሉ ክሳይ ንገብር ኣለና። ብፍሉይነት ዝክሮ እስከ ንዘክር እስኪ። እወ፣ እንታይ እዩ ከቢድ ብረት ብስቑል ስለ ዝትኮስ፣ እቲ ዕላማ ትትኩሶ በቶም ሓለፍትኻ እዩ ዝሕበረካ ማለት እዩ። ክትኩስ ከለኻ ናይ ግድን ከዓኒ ክትኮሰካ ከዓ ግድነት እዩ፣ እዚ ግድነት እዩ። ተኣፋፋ እዩ። ንኣብነት ብፍላይ ኣብ እዋን ለይቲ ብርሃን ስለ ዝፈጥር፣ ሕጂ ንሕና እንታይ ንገብር መሲሉካ እዩ፣ ናይ ጸላኢ ብረት ማሕ ካብ ትብል ሓደ ክልተ ሰለስተ ኣርባዕተ ሓሙሽተ እንዳበልና ንቆጽር። ተረዲኣና? ቆጺርና ኣራቢሕና ድምጺ ኣብ ኣየር ክንደይ ሜትሮ እዩ ዝኸይድ ኣራቢሕና ንረክብ ነርና። ንሳቶም ግን መሳርያ ኣለዎም። እታ ቀንዲ ታርጌት እዮም ዘይረኽብዋ እምበር ይፈልጥዋ እዮም። ብቀትሪ ተተኮስ ብገለ ብምሸት ይፈልጥዋ እዮም። ባይ መልሲ ዝህቡኻ። ሕጂ ኣብ ደብዓት ከለና ሓደ እዋን ንትኩስ ንትኩስ ምሸት እዩ ነይሩ። ዋ እንታይ መክብለካ እየ እዛ ኩላ ኣፅዋር ሕጂ እንታይ ኢኻ ትገብር ኣብዚ እዋን? መልሲ እንድሕር መፂኡካ ንሳ ኢኻ ትስዋእ። እቶም ካልኦት ብፆትካ ነናእሽቱ ኣንደርግራውንድ ትገብር ኢኻ፣ ነናእሽቱ ነቲ ቡምባኻ መቐመጥን ንመዕቆብን ንሕማቕን ተባሂሉ ተፀግዖም ኢኻ። ግን ንስኻ ካብታ ብረት ትከታተል ስለ ዘለኻ ድገም ተኢሎም ኸውን ክትደግም ስለ ትኽእል ትፅበያ ኢኻ ንስኻ። ዝወረደ ትውረድ። እዋ ኣዕልብ ኣዕልብ ሕጂ ዋ ኣንታ ንሕና ሽሩፍ ምሰልና ኣለና ጥቕልል ክሰዳልና ከመይ ዝመሰላ እየን በጃኻ ኢኻ ትብል ትጨርቕ ማለት እዩ። ስኻ ብቁጠባ ኢኻ ትትኩስ። እዋ ንሳተን ከዓ ኩዑ ኩዑ። ሰለስተ ተሰዲድካለን። ዋ 300። ጊደፎ ብኸምኡ እዩ ዝመፀካ። ሕጂ ብኸምኡ ግብረ መልሲ መዓት እዩ ዘሎ፣ ዳብል እዩ ዝመፀካ። ብፍላይ ተኸሺፈናኻ ጥፍኣትካ እዩ። ግን በቲ ገምጋም ናይ ርሕቀት ፈቲሸን ኣብኻ ኩሉ ግዜ ተኹሲ ኣሎ፣ ቡምባታት ይዓልብ። ሓንሳብ ገዲፍካዮ ትኸይድ፣ ክትኩስ ውፅእ ምስ በልካ ከዓ መልሰን ይደግማ። ሕጂ ኣድማዕነቱ ከም ዝበልኩማ ኣድማዒ መዓት እዩ። ሓደ እዋን ኣብ ባዶ እኩብ ነርና ሲ ታባ ወዲ ዓከር ትበሃል ኣላ። ኣልጀን ምሻላ ንፀጋሙ ታባ ወዲ ገብሩ፣ ታባ ወዲ ዓከር፣ እንዳጤል እንዳበለ ይኸይድ ኣሎ ንባዶ እኩብ። ናኹራ ከዓ ትበሃል ኣብ ትሕቲ ኣላ። ኮታስ ዴስነት ትፈልጣ ኢኻ። ዴስነት ሕጅስ ቅድሚኣ እያ ዘላ ማለት እዩ። ዴስነት ድሓር እያ ዘላ፣ ቅድሚኣ እያ ዘላ እታ ባዶ እኩብ። ዋርድያ ተኣኪበን ርእይወን፣ ኣምሓራ ተኣኪበን ርእዮመን። ሓር ዋ ኣብዚ እንደ ኣለዋ እንዳ ተኣኪበን። ሽዑ ኣጋጣሚ ነፃ ክትክ ምሳና ነይሩ። እስኪ ኢልና ኣነ እውን ርእየን። ቅልጥፍ ቅልጥፍ ናብ ብረት ክኺድ ሕቕት ኣቢልና ሰዲድና ተገደፍና ኣብታ ቀዳመይቲ እምባ ኣብ ማእኸል ተኣኪቦም ከለዉ ድገም ጥራይ ድገም ጥራይ ፋሕ ኢሎም ይሃድማ ይቆራረፃ ተቆራሪፀን ተቆራሪፀን። ኣድማዕነቱ ብሰፊሕ ኣብዛ ናይ ኣኼባ ዝነበሩላ ኣብ ድፋዕ ደኣ ኩሉ ግዜ ኣድማዒ እዩ። ኣብ ተስኪነን ኢና ነእትወለን ኢና ንበሃል ነርና። ኣብ ተስኪነን ከነእትወለን ኢና። ደም ይነጥበካ ደሎ ዓዊትካ ኢኻ ገለ መልሳ እንዳበልካ እንዳጨረቕና ነብል ነርና ማለት እዩ። ኣብ ድፋዕ ኣብ ዝኾነ እያ ተብል። ሓደ ብረትሲ ሓይሊ ዘይትቐትሎ ሰብ እዩ ኣብ ናይ ቋሕሰን ቁሕም። እዋ እዋ ናይ ግድን ተቆራርፆም እቲ ስኮጆ ፋሕ ስለ ዝብል 360 ዲግሪ ንኩሉ ዝፅርግፎ ንኩሉ ኣብ ታርጌት ዘእቱ። ሕጂ 120 ከ እንታይ ጥቕሚ ነይርዎ? ኣብታ ጫፍ ናይ ታፊዝ ትቃነላ ዲለይ ትበሃል። ንሳ መሬት ሰርሲራ ኣትያ ብደቂቕ ጭርምራም ጌራ ንኩሉ ከም ተስፍሖ ንኩሉ ከም ትቐትል ትገብራ። መሬት ከይዓለበ ኣብ ሰማይ ከሎ ይፍጀር ጌርካ ትቆንዮ መቃነይ ነይርዎ። ስለዚ ኣብ መሬት ከይዓለበ ከዓኒ ብፍላይ ሕጂ እዚ ነዚ ኣኼባ እዩ። ኣብቲ ልዕሊኡ ምስ መፀ ትፍጀር ሉቕምፅምፅምፅ እያ ተብሎ። 82 ሒዝናስ ሓንቲ ሓይሊ እንዳ 44 ንምብራቕ ወገን ንባሕሪ ሃው ዝበለ መገዲ ኸይድና። ሰዓት 8 ጉዕዞ ጀመርና ስኒ ፍርቂ ለይቲ ኣቲና። ነዊሕ እዩ። ሽዑ እያ ርዳና ዝበልኳ ኣንታ ኣንታ ባሲሎስ ወዲ ሃፍተሲ ናበይ ከም ንኸይድ ዘለና ይፈልጥ ዶ ኾን ይኸውን? መን እዩ ደኣ ሰዲድኩ? ኣገር ደኺማ ማለት እንዲ። ጠፊእና ዓድሳ ይኮና ንኸይድ ዘለና እያ እዛ ዓይነት እያ። ከይድና ኣብኡ እኳ ኣየድማዕናን ፀሓይ ተቢልና ኣብኣ ዘይትርስዓኒ እቲ ብረት ሕፃ እዩ። ከተድምዑ እውን ኣይትኽእልን እኳ ከመይ ኢና እንታይ እዩ እቲ ዕላማ ነይሩ? ዝኾነ እቲ ብረት ተኺልና ሕፃ ሒርና ፈሓሒርና ኣብኡ ጣልጥ ምድረ በዳ እዩ። ሃሩር ባክ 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 እዩ ዝብል። ሜትና እዘን ማይ ዘለዋና ብራሾ እየን። ኣብዘን ዕጥቅተና ዘሎ ዝብላዕ የብልና። እቶም ኣሃዱታት ናቶም ውድብ ሓይሊ ስለ ዝኾነ ሽኮሮም ድዩ እዚ ፕሮቲኖም ገለመልታት ሒዞም ይኸዱ እዮም። ንሕና ግን ዋላ ሓንቲ የበልና። ሜትና ተለብሊብና ተለብሊብና ጥሜት ግምጃ ትበሃል ኣላ። ሕጂ ኣብዚ ኣላ ሕክምና በዚ ናይ መገዲ ኣኽርያ ዘሎ ኣንድነት ድዩ ገለ ዝበሃል ምሽ ኣሎ። ንሳ ሕጂ ከመይ በላሕ ሰብ መሲሉ እኳ እዩ። መሲሉስ ትብለኒ ሓንቲ ብራሾ ማይ ይበሃባ ደልየያ ትብለኒ። ንምንታይ ድሓን ደልየያ ምፃያ ሃበኒ እየ ትብለኒ። ነታ ብራሾ ማይ ቁሩብ ኣደስ ነይረናና ኣብኣ የእትያተን። ነተን ኣርእስቲ ኣብታ ብራሾ ማይ የእትያተን። ሽዑ ክድን ኣቢላ ኣብቲ ደርብያቶ በቲ ፀሓይ በሲሉ እቲ ኣለስ። መን ይሓስቦ ሕጂ እዚ? መን ይሓስቦ? ዋ፣ ዓንጊልና ዝርካበን ተቆናጢርናስ ኣቢልና ማለት እዩ። ዓንጊልና ማለት እዩ። ማዕረ ከምኡ እዩ ዘካየድ ነይሩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ክሳብ መዓስ ቀጸልካ ባሴ? ድሕሪ እቲ ናይ ጎላጉል ኲናት ታንኪ ብታንኪ ዝነበረሉ 84 እንድዩ። ክሳብ ኣብኡ ከይደ ማለት እዩ። ናብ 44 ባህሊ ምስ ተሰሓብኩ እውን ባሕሪ ነጋሽ መጺና፣ ድሕሪ መስመር ዜርና ምስ ወጻና፣ እቲ ክንብል ከለና እዩ ባሕሪ ነጋሽ ተጀሚሩ። ሽዑ ንሕና እንዳ 23 ባህሊ፣ ናትና ባህሊ ብሓደ ንኸይድ ነርና ማለት እዩ። ሕጂ ኣድላይነት ናይ እቲ ከቢድ ብረት ኣድላይነት ስለ ዝኾነ ካብቲ ባህሊ ተሳሒብና፣ ድሌትካ ኣጓብዝ ምረጽ ኢሎምኒ። ኣነ ማለት እዩ ኣብ ፍጻሜታት 120 ሒዘ። እዚኣ መዓስ እያ? ገጻት እያ እዚኣ። ገጻት። ገጻት፣ እወ። ሻዕ መጨረሻ ኣብኣ ሒዘ ካብኡ ንደሓር ኣይሓዝኩን። ኣረኪብካ ምሂርካ ዶ? እሱ ደኣ እወ፣ እዋ። በብናትካ እንዲኻ ደሽኳ ዝምህሩ ኣለዉ። ሞርታራት ኣነ ነይረ፣ ካልኦት እውን ነይሮም በብጋንትኦም። ድሕሪ እቲ ሰላሕታ ግን ዳርጋ ኩሎም ስለ ዝኸዱ ኣነ እየ መምህር። ይግረምካ፣ ኣነ ብሰላሕታ ምሽ ተወጊኤ ኢለካ፣ ኩላ ተቢላ። ኣብ ዛራ ኢና ነርና። ኣብ ዛራ ካብኡ ፊልጶስ መውጋእተይ ባዕለይ ዝሕክም ኢሉ ናብቲ ብሪጌድ ኣምፂኡ ኣብዑር ሓሪዱ ኣቢልና። ኣርባዕተ መዓልቲ ሓሙሽተ መዓልቲ ምስ ገበርኩ ኣነ ፀላኢ ክወፍር እዩ ተባሂሉ፣ እቶም ደሓን ዝኾኑ ድፋዕ ይእተዉ ተባሂሉ። ካብ ሰላሕታ ምስ መፃና እዩ። ኣብ ሰሜናዊ ምብራቕ ሳሕል እዩ ዝኸውን ዘሎ ሕጂ እዚ። ከቢድ ብረት ዝሕዝ የለን። ባሲሎስ ከይሓወ ከለኹ ንዓ ተባሂለ። እዚ ማለት ምስቲ ጉያ ገለ መልታት ክትብል ገለ መልታት ፖፍ ፖፍ። እዞም ሓይልታት ከማን ደንጊፆምለይ። ሃዊኽናካ ዲና ምሸት ከዓ ስለ ዝኾነ ድፋዕ ክነርክብ ኣለና ተባሂሉ እዩ። ሕጂ ወዲ ሃብተ ርእይ መሰበለኒ በዚ ፊፅ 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 እዩ ዝብል ዘሎ። እቲ ሰንቢዱ እንታይ ትገብር መፂኣታ ምሽ ሓዊ ኢሎምኒ። ምሕዋይ ደኣ እሞ ኣነ ብእግሪ ይንቀሳቐስ እየ። እንተዚ ግን ኣይሓወየን። ሕጂ ከዓ ተጋኒኑ እዩ። ናይ እንዳ ጎይና ዝመፃናዮ ሳምቡእ ክሰርሕ ግድነት እዩ፣ ፋፂ ግድነት እዩ እምበር ደሓን እኳ እንተ ዕሪፈስ ደሓን እየ። ብረት ሒዘ ክትኩስ ይኽእል እየ። ገለ ኢሉ፣ "ንዓ ተመለስ ኪድ" ኢለና። "ዋ፣ ኣነ ኣይምለስን እየ። ተመለስ ኪድ።" ብዝኾነ ኣብኡ ኪድ በል ኣለካ እቲ ብረት ኢሎም ኣብ ቆልዑ ፀኒሖምኒ። ኣብኡ ሓዲሮም ምስኦም ፀላኢ ወፈር ገለ ወፈረ ካብኣ ተመለስ ኣይምለስን ተባሂሉ። ካብ ሽዑ ጀሚርና ክንምልምል ኣለና። ሕጂ ካብ ሽዑ ክምህር ጀሚረ ማለት እዩ። ኩለን እተን ሞርታራት ተመሳሳሊ ስለ ዝኾነ ትምህርቱ ምናልባት ኣብ ዕብየቱን ኣብ ግዝፉን እምበር ኣብ ኣሰራርሓ ኩሉ ሞርታር ሓደ እዩ። እታ ክሻፋ እያ ተቓንያ። ክሻፋ ንስኻ እንታይ ተብል ኣለካ? ናይ ሚል ናይ ገለ እንቋቑሖታ ናይ ሕሳብ ወይ እዚ ናይ ቁፅሪ ሕሳብ ክህልወካ ኣለዎ። ፍጥነት ድማ ፍጥነት ክንዲዚኣ ኢሎም ከመይ ኢሉስ ቅርይ ኣብልካ ጣጣጣ ኣቢልካሲ ከተዳልዋ ኣለካ። እዚ ከዓ ካብ ተመክሮ እዩ ዝመፅእ። ሕጂ ኣነ ካብ ብዙሕ ተመክሮ እንድሕር እርማት መፂኒ ንበይነ እየ ዘብሎ። 50 ሜትሮ እንድሕር ኢሎም ናይ 50 ሜትሮ ምሽ የተኻኽላ። እዛ እግሪ እዚኣ ካብዚኣ ናበይ በፂሓ? ብእግረይ ይዕቅና። ረዳእኒ። ብእግረይ ይዕቅና። ሕጂ ኣብ ክንዲ 50 ትምዝግብ ገለ መልታት ድገም ተኢሎምኻ ክንደይ ክንዲዚኣ ካብታ እግሪ እግረይ ዕቅና ኣቢላ ኣብ ኣቢለ ኮፍ የብላ። እዚ ሓጃ ማጃ ከይገበርካ ትትኩስ ማለት እዩ። ሕጂ ካብ ተመክሮ ከምኡ ክትምሃር ትኽእል ኢኻ ማለት እዩ። ስለዚ ምሄርና ምሄርና ፈርዮም ፈርዮም ፅቡቅ። እቲ ብምብልሓት ዝመጸ እውን ዝሰርሕዎ ቡምባ ናይ ገዛእ ርእስኻ ሓሸዋ ወሲኽካ ዝያዳ ርሕቀት ከም ዝኸይድ እንድሕር ክትገብር ኮንካ ነቲ መስዋእቲ ግምት ከይኣተዎ ማለት እዩ። ክልክመካ ክእል። ብርሕቀትን ብብራኸን ብማይን ዝስራሕ እሱ እቲ ስነ ፍልጠታዊ ኣሰራርሕኡ። ነዚ ኸዓ ካብ ተመክሮ ኸዓ ክንዲ ነዚ ክሳ ክትገብር ከሎ ሓፍ ኣቢልካ ኮፍ እቲ ቅልጣፈ ምስ ነቲ ዋሕድና ዘራብሕ ዝነበረ ምትዕጽጻፍ እንዲ እዚ። እታ ምህዞኻ ኸ ባሴ ቋሚት ኮነት ዶ? ኮይና። በቃ። ኮይኑ ኣብ ራሕባ ናይ ውድብ ከይዱ ተባዚሑ ከምኡ ናይ ዶሽካ ቀልሃ ቆቆሪፅካ ናብቲ ግንባራት ምዝርጋሕ ኮይኑ። ሪኤኻ ሕጂ እዚኣሲ ኣብ ዩነስኮም ተመዝገበ እዚ። ምክንያቱ እዚ ሓደ ምህዞ እዩ ነይሩ። እቲ ከምዚ ጌርኩም ዘበላሸኹሞ በዚ ጌርና ንሕና ተኪእና ኢና። ጸገምና ክንፈትሕ ክንብል ዘይገበርናዮ ነገር የለን። ከምዚ ጌርኩም ኣርምዎ እውን እኮ ምተባህሉ። እምበር ዓንተወይ እውን ስግር ዝበልናያሲ ክቱር ድልየት ጽቡቕ ኣለኻ፣ ድገም፣ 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 ድገም እንዳበሉ ጸላኢ ክሕምሸሽ እትው ምስ በለት፣ ቂም ምስ በለት፣ ትጓሂ ኣብቶም ኣባላት ዝመጽስ፣ ዛሕሊ እዩ ተባሂሉስ፣ እተን ጽቡቕ ነብሰን ደቂ ኣንስትዮ እሞ ዘይነምቆ ኢለን ነቲ ብረት ሓቒፈን ከሙቆኦ ክሳብ እየን ዝፍትና ነይረን። እዋ፣ እዋ። እንታይ ድዩ? ኩሉ ግዜ ክትኩስ ከለኻ ኣዋልድ ኣለኻ። ሕጂ ምሸት እንተ ደኣ ኮይኑ፣ ናብ ወጋሕታ ሓዊ ኣጒድካ ከምዚ ጌርካ ትጸልዎ ኢኻ። ከይትኮሰካ እወ። ረስንስ ከም ዝረክብ ትገብሮ ኢኻ። እሱ እንድሕር ተወዲኡ ኣዋልድ ኣብዘን ክልቲኤን ትሽትሸን ከምዚኣ ገይረን ቀርቂረን ከምዚኣ እየን ዝብላ። ሓሸዋ በቲ ዘቕብላ ኣለዋ፣ ከምዚኣ ፍሉይ እያ ትገብራ። ሕጂ ክትኩስ ከላ፣ "ናተይ ውዕያ ኣላ፣ ናተይ ረሲና ኣላ፣ ናተይ ግበር፣ ናተይ ወሰደካ" እየን ዝብላ። በቃ። እዋ። ሕጂ ከምኡ ገይረን ሃብል ናትኪ። እሶም ስብሒ ኣለክማ ኣቢልካ ትኾን፣ ትኸብና። ኢየሱስ ዳ። ከምኡ እዩ ዝገበር። ከላ ዓኪሱኒ ኢልካ ስቕ ኣይትብል። ትፍትን። ካብ ምዕካስ እንታይ እዩ፣ እንታይ ተገበርና ይሓይሽ ተባሂሉ እዩ። እዘን ሙቐት ሂባ በዚተን። ይመውቕ። ከምዚ ሓቋፊት ደርሆ። ከምዚ ከምኡ እንዳገበርካ እዩ። ወዲት፣ ከመይ ጌርካ ተድምዕ? ከመይ ጌርካ ትዕወት? ብፍላይ እቲ ውሕስነት ናይ ሓይልታት ሲ ከቢድ ብረት እዩ። ነዚ ባህጊ እዚ እዩ እቲ ክግበር ዘለዎን ዘይብሉን ሲ ክትግበር ኣለዎ። ሕጂ ከምኡ ምስ በሉንስ፣ ዋይ፣ ቡምባ ኾንካ ክንትኩሰካ ዝበሃል እውን ኣነ ኣነ ምበለ። ምኽንያቱ ካብ መስዋእቲ ሓሊፉ እንታይ ከይመጽእ። ትተኸደ ብርቱዕ ሕማም ካብ ሞት ይሓልፍ። እወ፣ እንታይ ደኣ? ዝበሃል ኣሎ። ጥራይ ለክም ንስኻ እምበራኡ። እወ፣ ናብኡ እዩ እቲ ኣተሓሳስባ ሕልናናንሲ ትሪ ነይርዎ። እቲ ክበቅዕ ኣለዎ ይበሃል። ስኒ ምንካስ ነይሩ። ንሱ እዩ ኸዓ ኣዐዊትና ነይሩ። ካብ መሰረቱ ባሴ፣ ከቢድ ብረት መነ መን እዮም ጸኒሖምኻ? መን ከ ብረት ኣርኣየካ? ሕጂ ኣብ ዓዲ ሓወሻ እንዲና፣ ኖ፣ ኣብ ሰላዕ ዳዕሮ እንዲና ተቢልና፣ ተሓዊስናዮ። ሕጂ ብረት እንታይ ነይሩ ሽዑ እታ ጋንታ ናትና? ዶሽካን ሞርታርን እዩ ነይሩ። ሕጂ እተን ክልተ መስርዕ፣ ሓንቲ ብዶሽካ፣ ሓንቲ ብከቢድ ብረት ኣብ ናይ ሞርታር፣ እታ ሓንቲ ድማ ኣብታ ዓዲ ኮይና ከዓኒ ተዕርፍ ማለት፣ በብሰሙን፣ በብሰሙን፣ በብሰሙን እንዳተቀያየርና ኢና ነብል ነርና። ሕጂ ኣነ ሓደ ሰሙን ምስ ኣበልና፣ እታ ጋንታና ናብቲ እንዳ ሞርታር ኣቲና ማለት እዩ። ድሓር ሽዑ ሞርታር ንመጀመርታ እዋን ይሪኦ። ሕጂ፣ ናይ ሩስያ እዩ ነይሩ እቲ ሞርታር። ሕጂ ናይ ሩስያ ኣብቲ እግሩ ሰሌድያ ነይሩ። ናቱ ኣሰራርሓ ኣብኡ እንዳረኣኻ ገለ መልታት ዘይምዕቡል እዩ። ድሓር ኣብኡ ይኸይድ፣ ይጽሕፍ፣ ገለ መልታት ከምዚ። ቀጥታ ሽዑ እቲ ኩነታተይ ሪኦም መብራህቱ ዝበሃል ሰውራ ንብሎ ነይሩ ማእኸልነት ጋንታና። ትምህርቲ ከይደ፣ ኢላ ገመል ወሪድና ማለት እዩ። ኣብኡ ሕጂ ኩሉ ተማሂረዮ መፅየ ማለት እዩ። ገና ከመይ ጌርካ ብረት ትተክል? ቅድም እንታይ ነይሩ? እቶም ቅድሜና ገዳይም ተጋደልቲ ዝማሩ፣ ኣብዚኣ ሞርታር ኮፍ የብሉ፣ ሽኻል ኣብዚኣ ይገብሩ፣ እቲ ኣንፈት ጸላኢ ኣብዚ ኣሎ ተባሂሉስ ኢኻ ትገብር ነርካ። ብኸምኡ እዩ። ሕጂ ንሕና ምዕቡል ተባሂሉ ብኮምፓስ ከመይ ጌርካ ብረት ትተክል፣ ከመይ ጌርካ ትትኩስ፣ ነፍሲ ወከፍ ቁጽሪ ኣብ ክሻፋ ዘሎ ቁጽርታት ክንደይ ሚሊ ከመይ ጌርካ ትጥቀመሉ፣ ኣተኻኽላ ብረት፣ መላስ መኣዝን ገለ ዝበሃሉ ኩሉ ተማሂርና መጺእና። ሕጂ ኣነ ኣብኡ እየ ተማሂረ መጺአ። ሕጂ ባሴ፣ እቶም ቅድሜኹም ዝነበሩ ዝሓሸ ዕድል ንስኻትኩም ኢኹም ረኺብኩም። ምኽንያቱ እሶም ካበይ ነይሩ ክኸውን ይኽእል መወከሲኦም? ኣብቲ ግብ ዝበለ ተስፋ ዘይትርእየሉ እዋናት፣ ነቲ ከቢድ ብረት ሃይሎም ከቑሙ ከለዉ፣ ሓደ ደረጃ ትምህርቲ ይሓትት ዶ ነይሩ ከቢድ ብረት? ምኽንያቱ ብቁጽሪ ምርባሕን ምምቃልን ዘለዎ እዩ። ምብልሓት ናይ ርእስኻ እውን ዘለዎ እዩ። ባሴ፣ ክንደይ ነይሩ ደረጃ ትምህርትኻ? ከማኻ ዓይነት ድዮም ከ ንትምህርቲ ከይዶም ሽዑ? በዓል መን ከ ነይሮም እቶም ሽዑ ዝመሃሩኹም? ደረጃ ትምህርቲ ኣብ ከቢድ ብረት ወሳኒ እዩ፣ ወሳኒ እዩ። ብፍላይ ኣብዚ ብስቁል ዝኸይድ ከም በዓል ሞርታር ካልኩሌሽን ስለ ዘድልዮ ምሁር ናይ ግድን የድሊ እዩ። ኣባና ኣብቲ ድፋዕ ዝጸንሑና ምሁራት ናይ ዩኒቨርሲቲ ነይሮም፣ ናይ ሰከንደሪ ስኩል ነይሮም። እዚኦም ሞርታራት ገለመልታት ዝሕዙ እዮም። ካልኦት እውን መሃይም ነይሮም፣ ዘይተማሃሩ ዘየብሉ። እንታይ እዮም ዝሕዙ መሲሉካ እዩ? ዶሽካ። ዶሽካ ከምዛ ካላሽን እያ ትፍታሕን ትእሰርን። ረዲኣን ኣለኻ? ቀዳማይ ሓባሪ ካልኣይ ሓባሪ ኣለዋ። እዚኣ ሕጂ እቶም ትምህርቲ ዘይብሎም ብዝያዳ ኣብኡ የድምዑ ነይሮም ማለት እዩ። ምፍታሓ ምባል ተማም። ኣብቲ ናይ ከቢድ ብረት ግን ኣብቲ ናይ ሞርታራት ኩሉ ግዜ ትምህርቲ የድሊ። ምናልባት ኣብ ኣልጀብራ ኣሎ፣ ፓይታጎረስ ቴሮም ዝበሃል ነገር ኣሎ። ኣጃሳንት፣ ኦፖዚት፣ ስላይድ እንዳበልካ ትብሎ። ልክዕ ንሳ ኢኻ ትኸይድ ኣብኣ። ምኽንያቱ ቡምባኻ ናብዚ ክኸይድ ከሎ ኣብ ርሕቀት ክንደይ ቡምባ እንዳገፍሐ ዝኸደሉ እዋናት ኣሎ። ኣብ ከምዚ ኣርሞ ዝበሃል እውን ኣሎ ከምኡ። ስለዚ ኣብኡ ትምህርቲ ይሓትት እዩ። ኣነ ሕጂ 12 ክፍሊ ተማሂረ እየ ወፂአ ማለት እዩ። ማትሪክ ገይረ እየ ወፂአ። 12ስ ተማሂርካ። ሕጂ ኣብ ፊዚክስ እስከ ኣብኡ ዶ ተውህቦ ነይርካ ኸውን ምስቲ ኣጋጣሚ ዕድል ጌርካ ከቢድ ብረት ምውዛዕኻ ነቲ ደሓር ኣብቲ ደረጃ ንክትበፅሕ ዘኽኣለ እውን ኣብኡ ገለ ተውህቦ ነይርካ ከይከውን? ኣነ ኣብ ማትስ ግዱስ እየ ነይረ ተምሃራይ ከለኹ። ግዱስ እየ ነይረ። ኣብዚ ሜዳ ኣካዳሚ ክንምህር ከለና ከማን ማትስ እየ ዝምህር ነይረ። ስለዚ ኣነ ተገዳስነት ኣርእየ ከምታ መበገሲ ዝብለካ ሞርታር ተባሂላት ኣብኣ ይውዕል ነይረ። እተን ይፅሕፈን የብለን ገለ መልታት። ኦርኒክ ከዓ 12 ከም ዝኾንኩ ኣብኡ ፈሊጦም ኣለዉ። ሕጂ ኩሉ ምዕባሌታተይ እንታይነተይ ድሓር ኣብቲ ፖለቲካዊ ትምህርቲ እውን ምሸት ምሸት ተብል ትካታዕ ተብል እንዲኻ ከቢድ ብረት ስለ ዝኾንና ሓይልታት ቅድሜና ኣለዋ። ንሕና ድሕሪኦም ኮይናስ ንካታዕ። ሕጂ እቲ ቁርጥምጥም ምባለይ ገለ መልታት ሪኦሞ በዚ ምኽንያት እየ ክምሃር ከይደ። ሕጂ ጥራይ ኣነ ኣይኮንኩን ከይደ። ሙሳ ዝበሃል ናይ 75 ተጋዳላይ ከይዱ ምሳና ኣብቲ ደሽካ፣ ብራውን፣ ቢተን እውን ኣብኡ ተማሂሮም ከምኡ ማለት እዩ። በዓል ንሕና ግን ካብ ቦጦሎኒ ኢና ተኣኪብና። ሽዑ ነጻግ ትኪ እዩ ኣብ ደቀምሓረ ኣቢሉ ከቢድ ብረት ትምህርቲ ክትኸዱ ስለ ዘለኹም ኣጸቢቕኩም ኣጽኒዕኩም ተማሂርኩም ፍልጠት ዓጢቕኩም ትመጹ፣ ነቲ ዝተምሃርኩሞ ኣጽዋርካ ኣብ ዝኾነ ግንባር ክትፍትንዎ ኢኹም ተባሂሉ። ሕራይ ኢልና በዚኣ ኢና ከይድና። ሕጂ በብሙያ ተማሂርና ማለት እዩ። ኣድሚዕና ከዓ ጽቡቕ። ሽዑ ፍርቅና ትምህርቲ ወዲእና ማለት እዩ። እዚ ኣብ ዒላ ገመል ድዩ እዚ? ዒላ ገመል እዩ። ትምህርትና ወዲእና። በዓል መን እዮም ነይሮም መምሃራን ሽዑ? እዋይ፣ ኣነ ሕጂ እንድዒ፣ I don't know። ተመስገን በርሀ። ተመስገን በርሀ። ብዙሕ ኣብ ዛንታ ዝግለጽ እዩ። እወ፣ እወ፣ ናቱ ነዊሕ ዛንታታት እዩ። ንሱ ነይሩ ኣይፈልጦን። ሕጂ ሕሰቦ እንዶ ናይ 50 ዓመት እንዲ ሕጂ ድሓር ከዓ ሽዑ መጀመርታና ኢና ዘለና ኣየስተውዓልናሎም ኢና ይብል። ጥራይ ኣብቲ ትምህርቲ ኣተኩሮታትን ጌርና ኢና ኣይፈለጥዎን። ካብኡ ወዲእና ትምህርቲ ተማሂርና እምበኣር ክትብትንዎ ኢኹም ተባሂሉ ሞቶ ስድስት ከዓ ኣሎ። ተማሂርና ኢና ሞቶ ስድስት ዝረሳዕናዮ ንሱ። 106 ማለት ድዩ? 106 ግን ሞቶ ስድስት በቶም ኣምሓሩ ዝብልዎ እዮም። ናቶም እዩ እቲ ብረት። እዚ ኣብ ጂብ ይስቀል። ኣብ ጂብ ኮይኑ እዩ ዝትኩስ። እሱ እውን ተማሂርና። ኣንፋፍነት ናይ ታንክታት ቁሩብ ተማሂርና። እቶም ደረጃ ትምህርቲ ዝነበረና ማለት እዩ። ካብኡ ክንፍትን ኢልና ኣነ ሞቶ ስድስት ሒዘ ጎሮ ስርናይ ክኸይድ ተመዲቡ። ኣብ 120 ምሳይ ዝተምሃሩ ኣብ ባፅዕ ክፍትኑ። ሕጂ ኩነታት ኣብዚ ይቀያየር። ምክንያቱ ባፅዕ እንዳ 70 ስለ ወፂኣ ንጎሮ ስርናይ ከይዳ ስለ ዝነበረት ብኣተ ኣቢሉስ ናይ ባፅዕ ምንቅስቃስ ናይ ምዝላቕን ይጀማመር ነይሩ። ድሓር ገጥ ኣቢሎም ንሕና በቦታኹም ኪዱ ይብለና። በቦታና ከይድና እዚኦም እዮም ምሂሮምና። ስለዚ ነቶም ኣብኡ ገዳይም ተጋደልቲ ዝነበሩ ከምቲ ቅድም ኣቢለ ዝነበርኳ ኣተኻኽላ ብረት ብኮምፓስ ሽኻልካ ኣበይ ትገብሮ፣ ኮምፓስካ ከመይ ትገብር፣ ከመይ ትፀምድ፣ ኩላ ብስነ ፍልጠት እዩ። ሕጂ ኖ ንሕና ከምዚ ኣይንፈልጦን ኢና ገለመታት ናይ ዩኒቨርሲቲ ተምሃሮ እዮም ነይረካ። ሃብቲ ማርያም፣ ወዲ ሃብቲ ማርያም በል፣ ወዲ ሃብቲ ማርያም ዝበሃል መዓት እዩ ክዛረብ፣ ፍልጠት ከ ኣለዎ ኢላ፣ ግን ኣይተጠቐመሉን። በዓል ንሳቶም ሕጂ ኣንጻርና ይኾኑ። ንሕና ከምዚ ገይሮም እዚኦም ሕጂ መፂኦም እሱ ከምዚ ይገብሩና ኢሉ ጸርጸር ይብል ገለመታት። ድሓር እኳ መጨረሽኡ ሃዲሙ ኣስመራ ኣትዩ። ካልኣይ ሓደ ሰብ ለኪሙልና ከማን ከይዱ። ሕጂ በዓል ንሳቶም ኖ ኢሎም። ሕጂ እቲ ማእኸልነት ጋንታና ሰውራ ዝበሃል ንሳትኩም ብሃበስ ቀደስ ብሃሰሰ ለባም ኢኹም ነይርኩም። እዚኦም ግን ብስነ ፍልጠት ተማሂሮም መፂኦም ተኸተሉ ናቶም እብለና። ያው ከነሪኦም ኢልና ብረትና ተኺልና ኣብ ጸሎት ኣብታ በራኽ ጥቓ ጎኒ ቤተ ክርስቲያን ማሕታ ነይሩ በኣ። ማሕታ ምሸት ምሸት እንድሕር ሰትዮም ሸርበበበበ እዮም ዘብሎ እቲ ማሕታ። ኣብኡ ታርጌት ኣሲርና። ቀዳመይቲ ቡምባ ፈኒና ተገና ሕምሽሽ ኣይተብሎን። ጸጥ ኢሉ። እወ፣ ኣብታ ቀዳመይቲ ፈተና። በሉ ረኣዩ። ናይ ጸላኢ ድዩ ነይሩ? እወ፣ ናይ ጸላኢ። ንሕና ሕጂ ኣብ ጸሎት ወገን ዲና፣ እወ፣ ነርና። ዓዲ ሓወሾ ምግብናና፣ ካብኡ ዘሎ ድፋዕ፣ ናብ ጸሎት ኢና ተቢልና። ተረተር ዘሎ፣ እዘን ተረተር፣ ተረተር ዘለዋ፣ ኣብኡ ኢና ነርና ንሕና። ሕጂ ኣብኣ ታርጌት ወሲድና፣ በታ ኮምፓስ ዝተኸልናያ ብረት፣ ንዑ ጥዒናዮ። ትክ ንትክ ኮይኑ ተሃሪሙ ተባሂሉ ጸጥ ኢሉ ማለት እዩ። ሕጂ ፍተዉ ኣይትፍተዉ፣ እዛ ኣተኻኽላ እዚኣ በዛ ኣገባብ እዚኣ ትኸዱ ተባሂሎም ብኸምዚ ከይድና ማለት እዩ፣ ድሕሪ ትምህርቲ። ስለዚስ ከምኡ እዩ ነይሩ። ምዝላቕ ኣርኪብና። እታ ናይ ምዝላቕ ከኣ ክነግረካ፣ ቅድሚ እታ ምዝላቕ ኣስመራስ ክትጥቃዕ ተዳሊና። እዚ ኩሉ ብኮምፓስ ብረትሲ? እወ፣ ክድርዓም ሓፋሽ ውድባት ናይቲ ብምሉኡ ከባቢ መንእሰያት ኣረግቶት ቡምባ ዝስከሙ ኩሉ ተዳልዮም። ሕጂ ባሲሎስ ሞርታርካ ሒዝካ ኺድ፣ ቡምባኻ ሒዝካ ናበይ መጺና? ብጸማምዖ ጌርና ተዃሊልና ናብ ጸሎት፣ ታሕታይ ጸሎት ቤተ ክርስቲያን ኣላ ብኣ። ሕጂ ጀራዲን ገለመልታት ገለመልታት ዘሎ ኣብኡ ናትና ናይ ስለያ ዝተሰልኩ መውዓሊኦም መሕቢኦም ኮታስ ኣብኡ ነይሩ። ኣብኣ ብረትና ሒዝና፣ ሓደ ሞርታር ሒዝና ኣብኣ ንዓርድ ማለት እዩ። እዞም ሓፋሽ ውድባት ብምሉኦም ዝብለካ ዘለኹ ቡምባታትና ተሰኪሞምልና ናብኣ ንኸይድ። ናይ 0 ሰዓት፣ ሰዓት 4 እያ ተዳለዉ ኢሉ እዚ መምርሒ ሒዘ ኸይደ ኣነ። ኩነታት ጸላኢ ምስ ሃደመ፣ እቲ ብረት ኣብኡ ገዲፍኩሞ፣ እንዳጎይኹም ንጸሎት ትድይቡ። ረድዮ ኣላትና ምሽ? ኣበይ በጺሕኩም፣ ኣበይ በጺሕና፣ በታ ረድዮ እንዳተረኻኸብና፣ ኩነታት ሽዑ ከምዚ ጌርና ክንራኸብ ገለ ተባሂሉ። ስሚዕና ሰዓት 4 ናይ 0 ሰዓት ተዳሊና ገለ ማለታት። ረድዮ የለ ገለ የለ ገለ። እንታይ ደኣ ኮይና፣ እንታይ ደኣ ኮይና፣ እንታይ ደኣ ኮይና፣ እንታይ ደኣ ኮይና? ቅሂማ ቅሂማ። ሽዑ ቢሎም ምሸት ሽዑ ሓፋሽ ወድባቶም ቡምባታት ዘሰኸሙ ገለ መልታት ሰዲዱ ሰኪምና እንተመጻና፣ እዚ ብረት እዚ ብምሉኡ ንዓዲ ቀሺ ኣብጽሕዎ ተባሂሎም ዓዲ ቀሺ። ኢሂ እንተበልካ ብመረብ መጺኡ ጸላኢ፣ ጎርሒ ስርናይ ጸላኢ መጺኡ ናይ ምዝላቕ ሕቶ ኮሊፋታ ማለት እዚኣ። ኣብዚኣ ክንዝልቕ ጀሚርና እምበር ከምዚ መደብ ተታሒዙ። እወ፣ ኣስመራ ሎሚ ዶ ጽባሕ ዝበሃለሉ ዝነበረ ግዜ እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ ዝያዳ ንዓይ ከም መጺጽ እምቅረኒ ስለ ዘሎ እንድየ ጸጸኒሐ። እቲ መንቀሊ፣ እቶም ቀዳሞት ውሑዳት እዮም፣ ግን ርቡሓት። ንኣሽቱ እዮም፣ ግን እቲ ሓደ ዓቢ ክሓስቦን ክገብሮን ዘለዎ ተዓጻጺፎም ኣብ ዝብጻሕ ዘብጽሑ እዮም። እቲ መንቀሊ ድዩ ክኸውን ዘለዎስ ዋላ እቲ ኣሰራርሓ ኣብ ሜዳ እዩ ዝስራሕ? እዝን ክንድዝን ኩሉ ግዜ ካብ ዝሓቱ ሰባት እንተሃልዮም ቁጽሪ ሓደ ኣነ እየ። እቶም ቀዳሞትሲ ክንድኦም ሕጂ ህልወና ዶ ኸውን? እዞም ንወልዶም ዘለናኸ ክንዳና ክኾኑ ድዮም? ክተርፎም ስለ ዘይብሉ መበገሲ ናህና ገይሮም ናቶም ወሲኾም፣ እዚ ብማዕዶ ንርእዮ ዘለና ምትሕንባብን ምውንጫፍን ክወርስዎን ክበቕዕዎን ምእንቲ መወከሲና እቶም ገዳይም ተጋደልቲ እዮም። ስለዚ ሕጂ እውን ንባሴ ኣብ መንቀሊኡ እየ ክመልሶ ደልየ ዘለኹ። ባሴ፣ እቲ ናይ ትምህርቲ ዕድል እቲ ተገዳስነት ጥራይ ድዩ? እቲ ከባቢ፣ እቲ ወለዶ፣ እቲ ናይ ሽዑ ግዜ ውሑዳት ሰባት ኢኹም ተማሂርኩም። ከመይ እዩ እስከ እቲ መንቀሊ ናይ ትምህርቲ? ምኽንያቱ ነቲ መወዳእታ ወፊርካ ዓዲ ከብጽሓካ ዝኽእል ፍልጠት መውረሲስ እቲ ሕብረተሰብ እዩ። እስከ ኣናቕላ ናይ ትምህርትኻ እስከ ክስታይ ንግበር። እወ፣ ኣናቕላ ትምህርቲ እኳ ኣነ ወዲ ቀሺ እየ። ኣቦይ ንግሆ ዳዊት የንብብ መጽሓፍ፣ ዝኾነ እንዳ ኣቦይ መርጌታ ዝበሃል ወይ ናይ ሃለቃ ትምህርቲ ነይሩ። ሃሁ፣ ኣቡ ጊዳ፣ ገለ መልታት ኣብኡ እንዳተምሃርና መጺና ኢና ማለት እዩ። ሽዑ ከምዚ ሎሚ መዋእለ ህፃናት ገለ መልታት ዝበሃል ኣይነበረን ሽዑ። ዕድመ ምናልባት ሽዑ ደቂ መምሃራን ኣለዉ፣ ደቂ ጸሓፍቲ፣ ናይ መንግስቲ ሰራሕተኛታት፣ ደቂ ፖሊስ ምናልባት እዚ ናይ ትምህርቲ ጥቕሚ ስለ ዝፈልጦ ኣብ ሻድሻይ ዓመቶም የእትውዎም። እቶም ከማና ዝኣመሰሉ ከባብን ገለ መልታት ግን ክሳብ 8 ዓመት እዩ ቀዳማይ ክፍሊ ትምህር። ኣነ ሕጂ ኣብ ሻውዓይ ዓመተ እየ ትምህርቲ ኣትየ። ትምህርቲ ጸቢብ ስለ ዝነበረ እንዳ መንግስቲ መባእታ ዝበሃል ነይሩ፣ ንሕና ኣይረኸብናዮን። ግን ኣቦይ ተማዊቱ ኣብ እንዳ ፓድረ እንዳ ጥልያን ብዙሕ ሽዑኡ እንዳ ፓድረ ኣይፍለጥን እዩ ነይሩ። ከምዚ ካቶሊክ ዶ ገለ ዶ ከምዚያ ብሂል ስለ ዝነበረ ኣይብሉን። ኣብኣ ግን ኣቲና ማለት እዩ። ኣነ ኣብ እንዳ ፓድረ ክሳብ ራብዓይ ክፍሊ ተማሂረ ማለት እዩ። ካብ ራብዓይ ክፍሊ ስለ ዘይቕጽሉ ናብቲ ማእኸላይ ደረጃ ቤት ትምህርቲ ሚድል ስኩል ዝበሃል ናብኡ ኢኻ ትሰግር። ናብኡ ክትሰግር ከለኻ ቦታ የብልናን ኢሎም እውን ንዓና ኣይተቐበሉናን። ካብቲ እንዳ ፓድረ እንዳ ኻንሻ ዝበሃል ነይሩ። እንዳ ኻንሻ ከዓ ብናቶም ዝኸዱ ነይሮም። ንሳቶም እውን ቦታ የብልናን ኢሎም ከሊኦምዎ። እሞ እንታይ ክግበር ተባሂሉ ድሕሪ ክንደይ ፍትሕ ናብቲ ሚድል ስኩል ናይ መንግስቲ ማእኸላይ ደረጃ እዛ ዓዲ ኋላ ክትኣቱ ከለኻ ትረኽባ ትምህርቲ ኣብኣ ሓሙሻይ ክፍሊ ጀሚረ ማለት እዩ። እዚና ክሳብ ሻሙናይ ክፍሊ ተማሂርና። ካብ ሻሙናይ ክፍሊ ናብ ታሽዓይ ክፍሊ ምስ ሓለፍና፣ ታሽዓይ ክፍሊ ስለ ዘይነበረ መንደፈራ እዩ ዝኽየድ። ሳንጀርጆ። ሳንጀርጆ እዩ። ኣብኡ ኢኻ ትምዝገብ። ካብ ዓዲ ኋላ ንመንደፈራ 32 ኪሎ ሜተር እዩ። ስለዚ ንሕና ተምሃሮ እንታይ ንገብር? ሰታዮ ኣላ፣ ሰታዮ ኣደይ ናይ ንኹሉ ናይ መንደፈራ ሳንጆርጆ መነመን ይመሃራ ነይሩ መስልኳ። ካብ ቅናፍና ይመጽእ ሓዝ፣ ካብ ቅናፍና ናብኡ ይመጽእ፣ ካብ መራጉዝ ብምሉእ መራጉዝ፣ እዚ ናትና ናይ ዓዲ ኳላ ማይጫዕዳ ብምሉእ ይመጽእ። በዓረዛ፣ ድባርባ ኸዓ እዚኣ ክበውላ ተምሃራይ ሳንጆርጆ እያ ትኣቱ። ነዞም ኩሎም ካብዚ ዝመፁ ተምሃሮ ከዓ ምግቢ ሰታዮ እያ ተምፃልና። ንሕና እንዳተምሃርና ከለና እንድሕር ኣቲ 11 ትኣቱ ፋሉስ ንስደት፣ እቶም ናይ ሽዑ ኣይታንቲ ገለመልታ ዝበሃሉ ነይሮም፣ ዘውርዱ ዘራግፉ። ንሳቶም ኣብታ ቦታና ኣራጊፎም ኣባይ ፀናሕና። ንሳ ትምህርትኻ መስከትካ ዘንቢል፣ ኣብ ዘንቢል እንጀራ እዩ ተፀቢሑ ዝመፀካ። ንግሆ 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 ወይ ፋዱስ ፋዱስ ይመፀካ ማለት እዩ። መዓልታዊ ዝመፀካ ዘንቢል ሽምካ ትርኢ፣ ግልህ ግልህ ኣቢልካ ሒዝካያ ትኸይድ። ኩላ እዛ ተምሃራይ እዚኣ ድማ ንዓዳ ክትከይድ እንድሕር ደኣ ደልያ ብሰታዮ እዩ ዝኸይድ። ክቡራት ተኸታተልቲ መደብና፣ እስከ ንስማዓዮ። ኩሉ እቲ ኣደራዕ ንወለዲ እዩ ነይሩ። መጀመርያ ስድራ ሙሉእ ክናበዮ ዝግብኦ ነዚ ተምሃራይ እዚ ኣብዚ ብጻሕ ክበጽሕ ሓደ እቲ ባህጊ ኣሎ፣ ካልእ እቲ ዕላማ ኣሎ። እቲ ድኻም ግን ክንዲ ምንታይ ይኸውን እየ ንባሴ ክሓቶ ደልየ። እዚ ሲ ንግሆ ንግሆ እቶም ወለዲ እዮም እቲ ካልእ ስርሖም ከይኣክል እዚ ተምሃራይ ሰዲዶም ኣለዉ ንመንደፈራ። ናይ ነብሲ ወከፍ ከዓ ከምኡ እዩ። ገሊኡ 40 ኪሎ ሜተር እዩ፣ ገሊኡ ከም ዝብሎ ዘለካ 30 ገለን ኪሎ ሜተር እዩ። ዓረዛ ሕጂ ርሑቕ እዩ። ዓረዛ 40 ኪሎ ሜተር እዩ። በዓል ጉሕጫዓ ኣሎ፣ በዓል ቅናፍና ኣሎ። ኣዝዩ ነዊሕ። እቶም ተምሃሮ እቲ ጽንዓት፣ እቲ ትብዓት፣ እቲ ዕላማ ናይ ብሓቂ እዚ መወከሲና ክኸውን ኣለዎ። ሓደ ካብቲ እዚ ወለዶና ክወርሶ ወይ ክሰምዖ ዘለዎ፣ እዚ ሕጂ ዝምህር ዘሎ፣ እዚ ሕጂ ኣቦ ኮይኑ ዘፍርር ዘሎ፣ እዚ ሕጂ ዝመርሕ ዘሎ በዚ ጸበባ እዚ እዩ ተማሂሩ። ንጎ ንጎ ከዓ ናይ ወለዲ ቆልዓ ክቕልቡ ኣብ ርእሲ እቲ ካልእ ስርሖም ከመይ እዩ ሕጂ ኣብ እንዳ ኣውቶቡስ ኣሎ ኩሉ ወለዲ ማለት እዩ። እወ፣ እንታይ ደኣ? ከም ዝበልካ እንድዩ። ወለዲ ትጉሃት እዮም። ናይ ብሓቂ ናይ ቀደም ወለዲ ሕማቕ ቆልዓ ክኾነሎም ኣይደልዩን እዮም። ትምህርቲ እንድሕር ሰዲድካ መሰሉ ተማልኣሉ። ስለዚ ካብ ምግብና ክነግረካ መዓልቲ መዓልቲ እዩ ምግብና ዝስርሓልካ። እንጀራ ተዓፂፉ፣ ሕጂ ክልተ ዓይነት ኣገባብ ኣሎ። ሓደ ፅቡሕ እንጀራ ሽሮ ድያ ስጋ ተሊኻ ስጋ ኣብኣ ተዓፂፋ ቁርስኻ ምሳሕኻ ድራርካ ትኾነካ። ዘይቲ ካብኣ ትውዳእ። ካልእ ከዓ እንታይ ነይሩ? እንጀራ ጠቕሊሎም ጥራይ ይሰዱልካ እሞ ሽዑ እዘን ተነፋሕቲ ፔርሙስ ዝንፍሓ ነይረን፣ ላምባ ምስ ትመልአን ትነፍሐን፣ ከምዚ ልክዕ ጋዜን ጋዜን ኣብኡ ባዕልኻ ሻሂ ክትገብር ሽሮኻ ትሸሩ። ስጋ እንተልዩ ኣውደ ኣመ እንተልዩ ከዓ ስጋ እውን ይሰዱልካ፣ ኣብኣ መቲርካ ባዕልኻ ትገብር። ክልተ ዓይነት ኣሳድዳ እዩ ነይሩ። ስለዚ ወለድና ብፍላይ ኣዴታትና ንግሆ መጎጎ ሰንኪተን እታ ትግባኣካ ስልጣንያ ኣብ ኣውቶቡስ ካብ መንደፈራ ዝመፀት ናብ ዓዲ ኳላ፣ ገሊአን ዲ ከዓ ዝጥዕመን ከዓ ካብ ዓዲ ኳላ ዝሓደራ ንግሆ ሰዓት 7 ኣብኣ ክቆርስሎም ዝበሃል እንድሕር ደኣ ኮይኑ ይሰዳሎም ማለት እዩ። መዓልቲ መዓልቲ ኣዴታት ይሰዳልካ። እቲ ተምሃራይ ድማ ትምህርቱ ገሊኦም ዕረፍቲ እንድሕር ኣልዎም ወይ ቅድሚ ሰዓት 8 እዩ ሽዑ ትምህርቲ ዝእቶ ነይሩ። ከምዚ ሕጂ ሰዓት 7 ኣይኮነን ነይሩ። ናይ ንግሆን ናይ ምሸትን ኢና ከዓ ንምሃር ነይርና። እታ ካብ ዓዲ ኳላ ንግሆ ዝመፀት ቅድሚ ትምህርቲ ምእታውና ትመፅእ እሞ ካብኣ ተምሃሮ ተቐቢሎም ቆሪሶም ኣብቲ እንዳ ሻሂ፣ እንዳ ሻሂ ኢኻ ትምገብ ሽዑ። ሽዑ ኩባያ ሻሂ ሲ ናይ ሓሙሽተ ሰብ ተስትየካ ኩባያ ሻሂ። ንኣሽቱ ነይረን ኩባያታት፣ እታ በራድ እንድያ ትመፅእ። በራድ ሻሂ ኩባያ ሻሂ እዩ ዝበሃላ። በራድ ሻሂ ዕብይ ዝበለት በራድ ናይ 10 ሳንቲም እያ። ኩባያ ሻሂ ከዓኒ ንእሽተይ በራድ ኮይና እተን ሓሙሽተ ቢኬር ትቕድሕ እያ። ሕጂ ዓቕምኻ ብግሩፖ ኮይንካ ኢኻ ትቆርስ። እቶም ደቂ ገዛውቲ ሓንቲ ምፂኻ ሻኻ እንዳሰተኻ ቆሪስካ ኣብኣ ከዓ ይፅንሐልካ ንሶም እቶም እንዳ ሻሂ ኣብኣ ይፅንሐልካ። ብኣ እንዳ ጎይኻ ትምህርትኻ ትኸይድ። ፋዱስ ተምፅእ ኣብኣ ትምሳሕ። እታ ተረፍ ይህቡኻ ማለት እታ ዘንቢልካ ተምፅእ ማለት እዩ። ኣብኣ ተመሲሕኻ ሻሂኻ ሰቲኻ ስልጣንያ ተረፍ ንድራርካ ኣንጠልጢልካ ገዛ ገዛ ሕጂ ብጉሩብ ኢና ንካረ፣ ንፋለጥ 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 ደቂ ከባቢ ገዛ ትካረ ኢኻ። እዚ ተንኮበት እዩ መንፀፍና። ኣብኣ ነብል ሕጂ እቲ ክራይ 3 ቅርሺ 2 ቅርሺ ከም ምግፍሑ ቀሊል እዩ ነይሩ ማለት እየ። ብኸምዚ ንነብር ማለት እዩ። እቶም ናይ ፋዱስ ዝመፀና ድማ ሰዓት 11 ይስቀል ካብ ዓዲ ኳላ። ሕጂ ፋዱስ ኢና ንፍደስ። ሓንሳብ ነታ ሰታይ ንቕድማ ባዕላትና ነውርዶ። እንተ ዳ ቀዲማትና መፂኣ ባዕላቶም እንዳ ሰታዮ ኣውሪዶም ኣብቲ ማርሻበ ድምሻ ኣሎ ኣብኡ ይፀንሕ። ዘዝመፀ ሕጂ ስልጣኔኻ እንዳልዓልካ ንናብ ምሳሕኻ ትኸይድ ነይርካ። ሰለስቲኡ እዩ መዳርግቲ ዘይነበሮ እየ ዝብል ሕጂ ኣነ። በቲ እቲ ድሌት ናይ ወለዲ፣ በቲ እቲ ኒሕ ናይ ተምሃራይ ሓንቲ ቃል ንባይታ ክትወድቕ ዘይምነዩ ኩስቶ ወዲ ኩስቶ እንዳበሉ ለይትን መዓልትን ዝፅዕሩ ከዓ መምሃራን ነይሮም። ከምዛ እንታ ኣነ ናይ መምህር የማነ ጀነራል ኣብርሃለይ ክፍለ ከዕልለኒ ዝኩረ። መምህር የማነ መምህር ጥራይ ኣይኮነን፣ ኣቦ እዩ። የመሓድሮም እቶም ካብ ርሑቕ ዝመፁ፣ ካብ ገጠር ዝመፁ ናይ መናብሮ ፀገም ዘለዎ ምስቶም ደሓን ዝኾኑ ዕብይ ኢሉ ስልጣንያ ሒዞም ድዮም ርጉድ ዝበለ ቅጫ ሒዞም ዝመፁ ኣብቶም ምምዳብ ኩስቶ ንዓ ምስ ኩስቶ ኹን፣ ኩስቶ ንዓ ምስ ኩስቶ ኹን። እቶም መምሃራን ንባዕሎም ልዕሊኦም ምሁራት ከፍርዩ ዝህቁኑ ዝነበሩ። ሕጂ ናይ ሰለስቲኡ ምውህሃድ ዶ ኸውን? ኣብቲ ግዜ እቲ ከመይ ፈርዩ? ከም ባሴ ከም መማህርትኻ ትዝክሮም እስከ? እዋ፣ እቲ ኩነታት ከምኡ እዩ። ናይ ወለዲ ተገዳስነት ኣሎ፣ ናይ መምሃራን ተገዳስነት ኣሎ፣ ናይቲ ተምሃራይ ድማ ኣሎ። ምክንያቱ ሽዑ ዝነበረ ኣተሓሳስባ ሓያል ኒሕ ኣሎ። ናይ መግዛእቲ ልዕሊ ኩሉ እቲ ኣብኡ ግፍዕታት ዝግበር ዝነበረ ኣብኡ እውን ፖለቲካዊ ምንቅስቃስ ውሽጣ ውሽጢ ይካየድ ስለ ዝነበረ እዚ ጽላልዩ ዓበይቲ ዝምዕዱና ነይሮም፣ ንሕና ከዓ ንሰምዕ ነይርና ማለት እዩ። ካብ ወዲ ኩስቶ ከይሰንፍ ኢኻ ትብል ንስኻ። ብፍላይ እቶም ብሓደ ገዛ ተኻሪኻ ዘለኻ ኣብ ግን ፓሎ ኮይንካ ኢኻ ከተጽንዕ ትሓድር። ኣብ እግሪ ፓሎ። ፓሎ ወኒ። ምክንያቱ መብራህቲ ኣብ ገሊኡ መብራህቲ ክሓስረልካ መብራህቲ ዘይብሉ ትካረ ፓሎታት ብዙሕ ስለ ዝነበረ ሕጂ እቲ ተምሃራይ ግዱስ ነይሩ። ናይ ብሓቂ ናይ ብሓቂ ናይ ብሓቂ ግዱስ እዩ ነይሩ። ውድድር ነይሩ። መምሃራን ከምዚ ትብሎ ዘለኻ የማነ መምህር የማነ ወዲ ቀሺ ወልደርፍኤል እዩ። ንመን ሓዉ? ነዚ መንግስቲ ኣብ ወዲ ቀሺ ንብሎ ናይ ኣመሓዳሪ እዚ ናይ በዓል ዓዲ ሓወሻን ገለመልታትን ዝነበረ ጎረቤት እዩ ንዓይ። በዓል ንሳቶም ካልኦት እውን ነይሮም። ንኣብነት እዚ ሙሴ ኣብኡ እዩ ዝምህር ነይሩ። ይምዕዱኻ። ንሳቶም ኣብ ፖለቲካ ሰሪፆም ነይሮም ኣብኡ። መስመርካ ከም ዝኸይድ ክትነፍዕ ከም ዘለካ፣ ብፍላይ እዚ የማነ ዝብለካ ዘለኹ፣ እዞም ደቂ ዓዲ ኳላ ፅቡቅ ገይሩ ሒዙና ነይሩ። እጆኹም እንዳበለ። ኣነ ይርዳእኒ ኣብ 11 ክፍሊ ከለና ሽዑ መንደፈራ እንዳ ሸብሮ እንድዩ፣ ገለ ተኮይና ሸብሮ፣ ገለ ተኮይና ሸብሮ። ሽዑ እቲ ፓሎ ናይ ቴሌፎን ናይ መብራህቲ ዝነበረ ናይ መንደፈራ ንዕኡ ተሓፂን ወሲዶም ንኣዲስ ኣበባ ብቀላሚጦስ በዚ ዕንጨይቲ ዘይንፈልጦ ክወስድዎ መዓት መፁ። ዕግርግር ኮይኑ ኩሉ ግዜ ብኣስን ገለመልታትን ዕግርግር። ሕጂ በዚ ኣይንህብን ገለመልታት ቴሌፎን መጀመርታ ቆሪፅና ኣድማ ጌርና ገለመልታት ሆሆ ኮይኑ ዕግርግር ኮይኑ ፖሊስ መፂኦም ኣሽኪዕናዮም። ኮማንዶስ እዮም ነይሮም ሽዑ። ኣቢልናዮም። ብዝኾነ እንዳተፃረና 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 ኣነ ካብቶም ገበነኛታት ኮይነ። እዋ ብዙሓት እንዳ ብዙሓት እኮ እዩ ዝተረኣና ዝተፈለጥና ኢና። ኣብኡ ስድራኹም ጸውዑ ተባሂሉ የማነ ሕጂ ይጽለል። ይጽለል። ንስኻስ ከምዚ ክትገብር፣ ቀሺ ገረዝግሄርስ ከምዚ ክትገብሩ፣ ገለ ምዕዛት ኢሉ። ብዝኾነ ንዓይ ከማን ተገኘ እዩ ዝበሃል ዳይረክተር ነይሩ፣ ኣምሓራይ፣ ዲስሚስ እንዲ ክብለና ደልዩ፣ ተማዊቱ፣ ዲስሚስ ከይበልና ለሚኑ እዚ ኣቦ ይምጻእ፣ ኣቦይ ከዓኒ ክቡር እዩ፣ ኳዕናን እዩ፣ ይዛረብ እዩ፣ ተዛሪቡ ጽቡቕ። እሞ ወድኹም ከማኹም ኣይኮነን፣ ገለ መልታት ገለ ገለ። ዝኾነ የማነ ተማዊቱ፣ ተማዊቱ ኣትሪፉና ካብቲ ዲስሚስ ማለት እዩ። ከምኡ ይግብርና ድሕሪ ሕጂ ኣነ ሽዑ ቁንጥጥ እዩ ተማሃራይ። ሽዑ ናይ ሓባር ስለ ዝኾነ እዩ እምበር፣ ኣብ ካልእ ዲስፕሊን ናይ ሕሳሰይ ግቡእ ሒዙ ዝኸይድ ዝነበረ። መማህራን ንፉዓት ነይሮም። እዚ ሙሴ ዝብለካ ዘሎ ከምኡ ይምዕድ ነይሩ። ፕላስ ሓደ መምህር ወረደ፣ ዝወረደ ናይ ዳይረክተር ናይ ሰማእታት ዝነበረ ኣብኡ እዩ ነይሩ። መምህርና እዩ ነይሩ። ኮታ እቶም ኤርትራውያን ብምልኦም ይሕበኑ እዮም ነይሮም። ናይ ብሓቂ እየ ዝብለካ ዘሎ። እቲ ትምህርቲ ከዓኒ ንፉዕ እዩ። ካብ ነፍሲ ወከፍ ተወዳዳራይ እዩ ነይሩ። እሱ ስለ ዝኾነ ብትምህርቲ እውን ሳን ጆርጆ ሓሚቓ ኣይትፈልጥን እያ። ሽዑ ቀስ ኢሉ ክጸልወካ ዝኽእል ናይ ፖለቲካ ሕቶ ይመጽእ ሽዑ። እታ ሃገር ባህጊ ናጽነት ዝበሃል ይመጽእ እንዳ ካብቶም ተምሃሮ ካብኡ እዩ። ከምቲ ዝበልካዮ ኢኻ። ብዓብዩ ዕላማ ኣማሲኡሲ ንቓልስን መስዋእትን ስለ ዝኾነ፣ ከምዚ ናይ ሕጂ ኩሉ ነገር ተቐሪብልካ ከሎ እንድሕር ኣብ ጀነራል ተሪፍካ፣ ሕጂ ድግድጊት ተዓጢቕካ ኣልቅስ እዩ ዝመጻካ ሕጂ። ምኽንያቱ 4 ዓመት ምስ ገበረ ኣብታ ኣፍ ደጊኡ መዋእል ህጻናት ኣላ። ብሰርቪስ ከኣ እዩ ዝኽየድ። ኣቦን ኣደን ምሁራት እዮም ኣብዚ ግዜ እዚ። ኩሉ ሓገዛት ኣሎ። ካብ ዓረዛ ዝምጻእ የለን፣ ኣብ ዓረዛ ኣሎ ሕጂ ቤት ትምህርቲ። ካብ ዓዲ ኳላ ዝምጻእ የለን፣ ኣብ ዓዲ ኳላ ኣሎ ሕጂ። ኣብቲ ጉንዲ ጉንዲ ተሪፉ ዘሎ እንታይ እዩ? እቶም ሓይሊ ናይቶም ሽዑ ዝነበሩ ተምሃሮ ሕጂ ክመጽእ ክኽእል ኣለዎ። እቲ ሽዑ ዝነበረ ክብርታት ናይ መምሃራን ሕጂ ክመጽእ ክኽእል ኣለዎ። እቲ ሽዑ ዝነበረ ናይ ወለዲ ባህጊ ሕጂ ክመጽእ ክኽእል ኣሎ። ምኽንያቱ ከምዚኦም ዓይነት ዜጋታት 1000 ነፍሪ እንተሃለና ዋላ ቁርብ እውን ክተርፈና ስለ ዘይግባእ። ምኽንያቱ መበገሲ ኣለና ንሕና። ተንኮበት እዩ መደቀሲ። ክሓስረልኩም ኢልኩም ኣብ ልቸ ዘይብሉ ገዛ ከተጽንዑ ምእንቲ ኣብ ጉንዲ ፓሎ። እግሪ ፓሎ። እዚ ኩሉ እዚ የለን። ነዚ ኩሉ እዚ በቲ ክትካእ ዝግብኦ እንዲ ተተኪኡ ዘሎ ከማኻትኩም ከነፍሪ ምእንቲ፣ እዚ ሃገር ከፍሪ፣ እዚ ወለዲ ከፍሪ ምእንቲ እዩ። ሕጂ እዚ ትዝክሮ ዶ? እወ እሞ ሎሚ ኸ ደኣ ንብል ዘለና እሞ፣ ከምዚ ንብሎ ዘለና ክብርታት ናይቲ ሕብረተሰብ እዩ። እቶም ወለዲ፣ እቶም መምሃራን፣ ተገዳስነት ናይቲ ተምሃራይ፣ እቲ ዕላማ ስለ ዘሎ። ኣብዚ እቲ ምትሕግጋዝ ከመይ ነይሩ? ምኽንያቱ ምቅንናእ ዝበሃል የለን። ብዓደ ዕላማ ብዓንሳብ ኢኹም ወፊርኩም ዘለኹም። እታ ትብላዕ ዘላቶ ነቲ ዘይብሉ ብሓባር ኢኹም ትነብሩ። መማህርትኻ፣ እቲ ውሽጣዊ ዝምድናታትኩም፣ ብዛዕባ ቃልሲ ዘለኩም ጽልዋታትን እቲ ዕላላትን ኣማሲኡ ካብዚኦም እንተ ብገድሊ እንተ ብዚ ተሪፎም ብህይወት ዘለዉ ትዝክሮም ዶ ሕጂ? ንዝክሮ እንታይ ድዩ መሲሉካ? ብዛዕባ ናይ ተመሃራይ ምቅንናእ እዚ ክነፍዓኒ፣ እዚ ክበልጸኒ ኣይትብልን ኢኻ። ናይ ሓባር ርድኢት ኣለካ። እቲ ድኹም ይሓትት፣ ተረድኦ። ብፍላይ ኣብ ሓደ ተቢልካ ተኻሪኻ ስለ ዘለኻ፣ ኩልኻ ሓደ ዓይነት ደረጃ ትምህርቲ ይኹንካን፣ ገሊኣ ታሽዓይ፣ ገሊኣ 10ይ፣ ናይቲ ደቂ ገዛውቲ ኢኻ ተብል። 11 ነይሮምና፣ ታሽዓይ፣ 10ይ፣ ፋሕ ዝበለ ስለ ዝኾነ፣ እቲኦም የረድኡና፣ ንሕና ንትሕቴና ዘሎ ንርድእ። ፍልጠት ኣይትተሓባባኣን ኢኻ። ብኸምዚ ኢና ንሓልፎ። ዋላ ካብኡ ሓሊፉ ምስቶም ናይ ካልኦት ኣብ ቤት ትምህርቲ ትራኸብ፣ ኣብ ትሕቲ ቀላሚጦስ ኮይንካ፣ ከማን ንዓስከ እዚኣ ኣረዳእኒ፣ እዚኣ ተረዳእ፣ እዚኣ ከምዚኣ ክትከውን እያ፣ ገለ መልታት ኢልካ ምርዳእ እዩ ነይሩ። ከይበልጸኒ ከይበልጾ ዝበሃል ኣተሓሳስባ ፈጺሙ ኣይነበረን። ተምሃራይ ኣብ ልዕሊ መምህሩ ልዑል ክብሪ እዩ ነይሩ። ልዕሊ ስድርኡ፣ ልዕሊ ወለዱ ኣኽቢሩ ይጥምቶም። ንዖም እንድሕር ርኢኻ ብገዲ መገዲ ክትሓልፍ በዚኣ ንሱ ይመጽእ ኣሎ፣ ንሳ በዚኣ ትመጽእ ኣለኻ፣ ከይትሪኦ ኢልካ ደኒንካ ኢኻ ናብቲ ትሓልፍ። ንመምህርካ ተኽብር ማዕረ ከምኡ። ክቡር እዩ ነይሩ። መምህር ብተምሃራይ ክቡር እዩ። ንሳቶም ከዓ የኽብሩና፣ ይምዕዱና፣ የብሉና ነይሮም ማለት እዩ እዚ። ስለዚ ካብዚ ተማሂርና ኣቢልና ትምህርቲ ወፂና ናብ ገድሊ ፋሕፋሕ ኢልና ኣለዉ መሊኦም፣ መሊኦም ኣለዉ። ዘርያቆብ ዝበሃል ዓርክና፣ ስዩም ዝበሃል ዓርክና፣ እዚኦም ቀዲሞም ዝወፁ እዮም። እዚ ዘርያቆብ ዝብለካ ዘለኹ ወደበይ መርጌታ እንድዩ፣ ብዲስፕሊን ኣቦኡ ሰይጣን እዮም። ኩርማጅ ኣለዎም፣ ገለ ተገይሩ ብኩርማጅ ዝድብለብ ዋዛ ኣይኮነን። ሕጂ ንሱ ብቴዎሎጂ ኣዲስ ኣበባ ከይዱ፣ ኣብኡ እቲ ፖለቲካዊ ንቕሓቱ ኣበሪኽዎም መፅኡ ኣዲስ ኣበባ ምስ ከደ። ኣብኡ ፖለቲካ እንደገና ኣብቲ ዝነበርና ከምዚ ንግበር፣ ከምዚ ንግበር፣ ክረምቲ ክመፁ ከለዉ ትምህርቲ ተኸፊቱ፣ ነቶም ናይ ሻሙናይ ታሽዓይ ዝሓልፉ ንመንደፈራ ይምህርዎም። ከምኡ እዩ እቲ መንግስቲ ዝፈለጥ እምበር ፖለቲካ እዮም ዝምህሩ ኣብኡ። ሕጂ እዚኦም ዕድመ ኣይገበሩን፣ ተሰዊኦም። እቲ ዘርያቆብ ዓርከይ ዝብለካ ዘለኹ ተኽተንፋሰ እዩ። ኣብዛ ዓዲ ሓወሻ እንዳ 51 ነይሩ፣ ማእኸልነት ሓይሊ በፂሑ ኣብኣ ተሰዊኡ። ማእከልነት ሓይሊ በፂሑ። እወ። እቲ ስዩም ዝብለካ ዘለኹ ክሳብ ናይ ናደው ምድምሳስ፣ እዚ ናይ ሓልሓል ኲናት ግንባር ጠጠው ምስ በለ፣ ሓኪም ቦጠለኒ ነይሩ፣ እንዳሓከመ ኮይኑ ፋሉል መፂኡ ደፊንዎ ኣብኣ ተሰዊኡ። ባዕሉ ይሕፈሮም ስዩም ዝበሃሉ ኣለዉ። ኩሎም ብዙሓት ተሰዊኦም። ካልእ ምሳና ዋህዮ ዝነበሩ፣ ዋህዮ ዝነበርና ንሕና፣ ኣነ ነይረ፣ ሃይለ ገረመድህን ዝበሃል፣ ሃይለ ገብረዝግኣብሄር፣ የማነ በየነ፣ ዘርኣይ በላይ። እዚኦም ሓሙሽተ ኣብ ዋህዮታት ነይረ። ካብዞም ዋህዮታት እዚኦም ብሓደ ወፂና፣ ኣነ ጥራይ ተመሊሰ። ኩሎም እዚኦም ተሰዊኦም። እወ፣ ኣነ ተመሊሰ። እሶም ተሰዊኦም። ካብቶም ቀደም ንፈልጦም ዝነበርና ማለት እዩ። መማህርትና ዝነበሩ ዝወፁ ዝተሰውኡ እየ ዝገልፀልካ ዘለኹ። ከምዚ ገይሮም ኣቢልና ንሳቶም ነይሮም። ሳንጆርጆ ዝፈረዮ፣ ብዙሕ ግዜ ኣብዚ ሕጂ ከምዚ ትብሎ ዘለኻ እቲ ናይ ሓባር ምትሕግጋዝ ከም ባህሊ እንተ ተወሪሱ፣ እንተ ካብቲ ብሉፅ ስራሕ ወይ ባህሊ ተወሲዱ፣ ናይ መዛኑ ዝበሃል ኣሎ ኣብ ሳዋ። ሕጂ ሳዋ ብዘይካ እቲ ዝመሃርዎ ኣብቲ መደቀሲኦም ምስ ኣተዉ ከዓ ትምህርቲ ናይ መዛኑ ተባሂሎም፣ ልክዕ እዚኣ ሕጂ ሓንቲ ካብተን ቀደም ዝነበራ ክብርታት ሓንቲ ዘላ ኮይኑ ይስምዓኒ። ሕጂ እቶም መምሃራን እታ ተገድስ፣ እቲ ፍልጠት ዝበሃል የውርስዎ ኣለዉ። እዚ ኩሉ ኢንጂነር፣ እዚ ኩሉ ዶክተር ካበይ መፂኡ? እሳቶም ዝመሃርዎ እዮም። እተን ክብርታት ግን እተን ናይ ቀደም ይበልፃ። መምህር ብትሕቲኡ ክትሓልፍ ክትሰግሮ ዘይትኽእል ክብርታት ክህልዎ ክኽእል ኣለዎ። መምህር ከዓ ብመጠኑ ከዓ ንተምሃራዩ። እዚአን ሓንቲ ሕጂ ካብተን እዚ ወለዶና ክወርሰን ዘለዎ ካብተን ናይ ቀደም። ሳንጆርጆ ካብ ተወዳዳሪት ቤት ትምህርቲ ናይ ኤርትራ እያ ነይራ። ኣብ ሳንጆርጆ ዝፈረየ ዶክተር፣ ጀነራል፣ ሚኒስተር ማእለያ ይብሉን። ኣብ ሳንጆርጆ ዝፈረየ ብመስዋእቲ ዋጋ ናይዚ ሕጂ መበል 35 ዓመት ከነብዕሎ ንዳሎ ዘለና ዋጋ ኮይኑ ዝመኸኸ ከዓኒ ማእለያ የብሉን። ሓደ ኣብነት እዚ ዳሴ ትብሎ ዘለኻ ካብቶም ሓሙሽተ ዝነቐልኩም ሓደ ዳሴ። ሕጂ ሓደ ካብቲ ዘቕንኣካ ውፅኢቱ ከዓ ስለ ዝረኣናዮ ብፃዕሪ ተማሂርኩም እንታይ ጌርኩምሉ ኣብ ምንታይ ኣብፂሕኩሞ ዓዲ ስለ ዝፈለጥና እዚ ጭቡጥ ስለ ዘረጋገፅናዮ እዚ ወለዶ እዚ ከዓኒ ፈትዩ ፀሊኡ ንዓኣ ክሕዝ ክኽእል ኣለዎ ክዕወት ምእንቲ። ቀደምሲ ደቁ ወይ ውላዱ ምስ ኩሉ ፃዕሩን ባህጉን እንድሕር ተሪፉስ እብፃሕ እዩ ነይሩ ስድራ ቤታት እዩ ዝበሃል። ካብ ትምህርቲ ከመይ ኢኻ ተርክቦ? ከመይ ኢኻ ትዝክሮ እስከ ባሴ? ከይትተርፍ ሲ እንታይ ክንዲ ምንታይ እዩ እቲ ስምዒቱ ነይሩ እስከ? ሕጂ ኸ ኣዛሚድካ እስከ። ፅቡቕ ሕራይ። ተላወቦ ነዚ ወለዶ። ተረዲእካ ኣለኹ። ቀደም ትምህርቲ ከምቲ ቅድም ኣቢልና ዝጠቐስናዮ ብዕቱብ ኢኻ ትሕዞ፣ ብተገዳስነት ኢኻ ትሕዞ። ምኽንያቱ ወለድኻ እናፀዓሩ ዝሓተትካዮም እናሃቡ እዮም ካብ ዘይምፃእ ኣምፂኦም የምህሩኻ ነይሮም። ተምሃራይ ድማ ሽዑ ንፉዕ ነይሩ፣ ንፉዕ ንፉዕ ነይሩ። እንተተሪፍካ የለን። ከም ኣብነት ሓደ ሕጂ ኣብቲ ዓዲ ኳላ ኣብቶም ናይ ማእኸላይ ዳኛ ናይ ኮማዊ ቤት ፍርዲ ገለ መልጣት ኣሎ ይመስለኒ። ጀነራል ተሪፉ ገመድ ሒዙ ክሕነቕ ጉያ ንዓዲ ገፅካ በቲ እንዳ ፓድረ ጌርካ ኣዲኡ ኣቡኡ የለን ኣዲኡ ሓዙለይ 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 ተባሂሉ ኩሉ ጎዩ ሒዝዎ ገዝኡ መሊስዎ ሓሪቑ ክሕነቕ ኣነስ ኣይ እንጀራ ይበልዕ ገለ ይበልዕ እዩ። ጀነራል ተሪፈ ኢሉ። ጀነራል ተሪፈ ኢሉ ክሕነቕ እንዲ ገመድ ሒዙ እንዲ ዝጎይ ዘሎ ማዕረ ከምኡ እዩ ነይሩ። ኩስቶ ሓሊፉ ምሳኻ ዝመሃር ዝነበረ ሓሊፉስ ንስኻ ክትተርፍ ከለኻ እንታይ እየ ዝገብር ነይረ ኢልካ ኢኻ ትሓስብ። ከምኡ እዩ ነይሩ። ሎሚ ግን ከምኡ ኣሎ ዶ ክትብል ጥራይ ከምኡ ናብ ከምኡ ዝፀጋጋዕ እውን የብልናን። እንታይ እዩ መሲሉ እኳ ድኽመት ናይዞም ደቅና ሙቸት ለሚዶም። እታ ቀንዲ ንሳ እያ። ካልእ እዚ ናይ ሞባይል ዶ ናይ ገለ ዶ ኣብኡ ኣድሂቦም ገዚእዎም። ሽዑ ንሕና ኣብቲ ዝነበርናዮ እዋን እዚ ናይ 60ታትን ናይ 70ታትን መንእሰይ በዓል ሕልናን በዓል ሓቦን እዩ። ቀደም እኮ ነን ስድራኻ ኣቦኻን ኣዴኻን ክቐፅዑኻ ጎረቤት እዩ ዝቐፅዓካ። ገለ ክትገብር ከለኻ ዞላ ሕደግ ከምዚ ትገብር ኩሎም ወለድና እዮም ነይሮም። ሎሚ እዞም ደቅና ወሊድናዮም ዘለና ንዓና እንዳ እዮም ፈሪሕናዮም ፈሪሕናዮም ንዓና የጓጥጡልና ንዓና ይፃረፉና። ተገናሕኻዮም ከምዚ ባ ግበር ከምዚ ባ ግበር ኣብዮምና። ግን ወላዲ ከይደኸመ ከየበለ ክከራኸር ኣለዎ ምስ ውላዱ። ዝከኣሎስ ክፅዕር ክኽእል ኣለዎ። እቲ ቆልዓ ከዓ እንድሕር ደኣ ብዙሕ ዘረባታት እንዳመዓድካ ኩልኻ ሰብኣይን ሰበይትን እንድሕር ደኣ ትምዕዶ ኮይንካ ዘይምለስ ኣይኮነን። ነዚ ቃልሲ ከድልየና እዩ። ቃልሲ ከድልየና እዩ። ኩሉ ተቐሪቡ ኣሎ። ኩሉ ተቐሪቡ ክነሱሲ ከምዚ ዝበሎ እኮ እዩ። ዘይሓርቁ ከዓ ተሪፎም ከለውሲ ኣይግድሶምን። መፂኦም ድሌቶም ይበልዑ። ወርኩ ሕንኽ ይበሃል እዩ። እቲ ሕፍረት የለን። ግን እዚ ከምዚ ጌርካ ኸ ክሳብ መዓስ እዩ ክህየድ? ኩላትና ክንፅዕረሉ ዝግባእ ውላድ እንተ ደኣ ዘይተቐይሩ፣ እዚ ሕጂ ንሕና ኣሪግና ናብ ሞት ንቃረብ ዘለና ሰባት ኢና። ዋላ ብኩሉ ኣገባብ እንተሪኢኻዮ፣ እዚ ሓድሽ ወለዶ እዩ ክስከም ንደሓር ዝበሃል ዘሎ። ንሱ እንተዘይተሰኪሙ እንታይ ይኸውን ሃገር? ኤርትራስ እንታይ እያ ክትከውን? ስለዚ ከስተውዕሉ ዘለዎ ኩሉ ትሕቲ ትምህርቲ ይስራዕ። ትምህርቲ ልዕሊ ኩሉ ክስራዕ ክኽእል ኣለዎ። ትምህርቲ ቀሊል ኣይኮነን። ምዕባለ ገላፂ፣ ንሓንጎልካ መስፍሒ፣ የማነ ፀጋም ኣስፊሕካ ኢኻ ትጥምተሉ፣ ንመጻኢ ዕድልካ ኸኣ እንታይ ምዃኑ፣ ነብስኻ ምስ ከኣልካ ኢኻ ህዝብኻን ሃገርካን ክትረኣን። ስለዚ ኣስፊሕና ሓሲብና ትምህርቲ ኣገዳሲ ምዃኑ ኣብ ህይወትና መቐይሮ ወይ ለውጢ ናይ ህይወትና ስለ ዝኾነ ብኸምዚ ክርድኦም ክኽእል ኣለዎ። ካብቶም ጽዒሮም ተጋዲሎም ብጭቡጥ ውጽኢቶም ዘረጋገጹ እዚ ምዕዶ እዚ እዩ ዝወሃብ። እቲ ዝቕረብ ተቐሪቡ ኣሎ። እዚ ዓለም ንሪኦ ኣለና። ብሞባይል ገይሮም ይሸናጎጉ ኣለዉ፣ ንሪኦም ኣለና። ጀነራል ዘይሓለፈ ኣብዛ ትናወፅን ትደፋፋእን ዘላ ዓለም ዋላ ሓንቲ ክሕግዘካ ኣይክእልን እዩ። እዚ ሃገር እዚ ብምሁራት እዩ ዝሕሎ። ብኸላሽንን ብዋርድያ ለይትን ተሪፉስ ብኮምፒተርን ብሞባይልን ጌርካ ምሽንጓግ ተበፂሑ ኣሎ። ስለዚ ክንሕሎን ሃገር ክትድሕን እንድሕር ኮይና ከምዚኦም ዝኣመሰሉ ብሉፃት ዜጋታት ክህልዉና ክኽእሉ ኣለዎም። ካብዚ ንሪኦም ዘለና ገሊኦም ብዳንጎኦም እሕፈሩን ይኽበሩን፣ ገሊኦም ከዓ ብሕመቖም እገሃሱን ይርገፁን ስለ ዘለዉ ምሁራት የድልዩና። እዞም ወለዶና ከዓ ነዚ ሒዞም ክዓብዩ ምእንቲ ኢና ትዝክሮ ዶ ክንብል ኣምሲና ምስ ስነ ጥበባውን ገዲም ተጋዳላይን ባሴ። እሞ ንሎሚ ክንዲ ብዙሕ ረኣይዎ። ከምቲ ዝበልክዎ ክንቀድሕ ተደሊና ቀዲሕና ዘይንውድኦ ዛንታ እዩ ዘለና። ክሳብ ብኻልእ ኣጋጣሚ ንራኸብ ሰላም ቅነ። ባሴ ግን ስለቲ ምቕሉል መልስኻን ክንድታእ ክብረትካን ኣኽቢርካ ነዚ መደብ እዚ ጎይኻ ምምጻእ፣ ሕጂ እውን ብስም ተኸታተልቲ መደብ ህድሞና ነባሪት ብልቢ እየ ዘመስግነካ። ብኻልእ ኣጋጣሚ ነቲ ተሪፍና ዘሎ ንገናጽል ብሰላም የጽንሓና። ንሕና ኣብ ደገና ግን እታ ከምዚኣ ኸትዝክራ ዶ፣ ኣብ ከምዚ ቦታ ኸትዝክሮ ዶ፣ በዓል ኩስቶ ኸ እንታይ ገበሩ ምባል ስለ ዘይንገድፍ፣ ንሎሚ ንኹሉ ተኸታተልቲ መደብና ክንፋነዎ ግን ብሰላም። ክብረት ይሃበልና። ባሴ፣ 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 ባሴ። የቐንየልና። ኣነ እውን ደጊመ የመስግን። ንብጻይ መጺጽ ቀዳምነት ከምዚ ጌርካ ኣብዚ ዓዲምካ ሕቶታት እንዳሃብካ ጸዋዕካኒ። ብምቕጻል ድማ ንህድሞና ነባሪት ከኣ ኣባላታን ኩላኣ የመስግን። ኣብ ካልእ ኣጋጣሚ ኣብ ጽቡቕ እዋን የራኽበና። የቐንየልና መጺጽ ዓርከይ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና።